ሙና የሙና ሙና ወለልዝ ባሪ ሙና ወገዛና ተባሃጊት ሙና አፍሪካዊት ምጭት ቆመና سلام سلام شربلو ولداي ناب كله بس شربلو حنت شربلو اسكي حبه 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 شربلو ناب كله بس يلا حبه حبه سلام نقولهم جون ما سوينو زملكينو مسيكم الله لما انتها هين كن بحال مالتين اسكي انت بتا جاس كمي غيرين وزي ما عاركي انا سبتنا جروب شير سلازولكو رسعاخ حجي بالكون العصري تحزني ابقى لما عتقين بروميس كاتورك ابو زي ما عاركي سوري يقريتا كسمعات زقباني انيرو ين زي تاخيني حجي زدول لي زل سكتنا سمعنا زي عود انا ابلاي فالو سلمت يدول كلي حفاظ كاد غبكا أبلاي فالله أنت قاعد لي كدول لك هذا حجر عوي أنت قاعد تقول زعمتي دليل قالوا قرآن أزفلتك سوالوز مو أبلايف نعيش فلت أني برايفت بحشنو ولا أبلايف أنت جر عوي سلزي راحوا كوي بلايف كم زلها حراي محبر باز عاركي تردي قالوا I love you هو فريد كان لا محبر باز مهاني كان لا خلاص بل ده حرك دو منامشت كدول لك اجي لايف يكود أبلاي بالله خايجي أبلاي فالله شو أبلاي فالله هو أنت مزيهم كحميمة منا كنتم سوا سلازي لكي الدبلين حزايد أنت هنا وا ما أجي لاشم أقسين قد دالي زلوا غمي غير قبلو هاي ما تسأليني ها قبلو هو مويت مس أدشكر أيت مسأليني خلا دليله عنتو يتتنقرني كأدليا مصنع هو سكب حنسب إنجيك نقبر سكب حنسب إنجيك نقبر سلام بلوا ذا شكر سلام بلوا ذا شكر انت غينو هلا غدو أولناكو سمعني اللي عندها ما تعرف ما غدا دحر أنا حسابك كبير مسمر صنحني عاخ بكي مالتي أدي شكر سجمل لنجون حرجة اوكي ثانك يو كتاتا دكوبة اوكي وازي ما عاركي سورة حيتك أم سورة سيدات دحر حجيكين كدالوا يا تازبل كاني كيف تو كدالوا يا مهناتو يا رسعة I'm sorry to say that ስለዚህ ሸርጎሮ ሁሉም ናኩሉ ንበጽሕ ጆን ብላኪኖ ዘማሳዊኖ መጽሎ እንጥብጣብ ገለመታት ሒዙ መጀመሪያ ግን ሰራዊት ትግራይ ንሰራዊት አብን ጠፋሽ ሓላውልዳት ሰራዊት ኢሳያስን ደሞም ሰትዩ ብፍላይ ኣብ ዓፋር ዝነበረ ቦታ ማለት እዩ ኣብ ዓፋር ልዕሊ ሓደ ክፍለ ሰራዊትን ክልተ በርጌድን ኢሳያስ ሰይዱ ነይሩ ካብኣቶም ሙሉእ ደምሲስዎም ክልተ መራሕቲ በራጊድ ኣብኡ ቁተሉ ከሎ ሓደ መራሕ በርጌድ ተማሪ ከሎ ክልተ መራሕቲ ወጠልታት ካ እንደገና ተማሪሖም ኣለዉ እዚኣቶም ካብ 491 እንዳ 33 27 ዝነበረ ካብ ናይ 191 ሳልሳይ በርጌድ ናህና ኣዳማይ ወጠሎ እንታ ናህና ዝነበረት እያ
እዚኣቶም ተዋፅኦም እዮም ከይዶም ብሓፈሹ ሕጂ ኣብቲ ናይ ዓፋር ክልል እዚ ናይ ንጅቡትን ምቁራፅ ዝገብሮ ዘሎ ናይ ሰራዊት ትግራይ ንዕኡ ንምድሓን ኢሉ እዩ ከይዱ ብዓብዪ ግን እዚ ዝሓለፈ 7 መዓልቲ 8 መዓልቲ ኣብይ ናይ መጨረሻን ሓንቲ ናይ መጨረሻን ኢሉ ኩናት ዝጀመሮ ብሙሉእ ተረባሪቡ ኣብ መጨረሻ ዓኒ ኣሎ ሕጂ ፀረ መጥቃዕቲ እቲ ናይ መጨረሻ ፀረ መጥቃዕቲ ናይ ህዝቢ ትግራይ ወይ ከዓ ሰራዊት ትግራይ ክኸውን ዝኽእል ስለዚ ሰራዊት ትግራይ ብዓወት ክጓናፀፍ ምዃኑ ብዘይ ጥርጥር እቶም ኣንጻር ህዝቢ ትግራይን ንህላውነት ህዝቢ ትግራይን ኣንጻሮም ኮይንኩም እምባሕ ትብነርኩም እግደፋውያንን ከም በዓል ኣባ ጃማዕ ዓክባ ገሪማን ካልኦትን ብሽም ጥባሕ ትመፁና ዝነበርኩምን ስንኹም ተወቀጥዎ ህዝቢ ትግራይ ክዕወት እዩ ትግራዋይ ማለት ጅግና ናይ ዝዓለም ብዘይ ቀልዓለም ስለዚ ካብ ህዝቢ ትግራይ ተማሃሩ ኣብ ካልእ ርእስና ቂል ምኽያድና ግን መጀመርያ እዚኣ ደርፊ እዚኣ ከጋብዘኩም እየ ካብኡ ናብ ክሳይና ናብቲና ማለት እዩ ይስማዕን ዘይስማዕን ግን እቲ ሙዚቃ ካባኻትኩም ፅበየ ትግራይ ብዘይ ኢትዮጵያ ድማ ብዘይ ትግራይ ከም መኪና ብዘይ ሞተር ትርጉም የብሉን ናይ ወያነ ኣሽከዕላል ኣውኪሩ ጌም ኦቨር ተባሂሉ ስማዕ በለስ ሓደ እውን
وقت صندوق رجعت اوكي ثانك يو يغني لنا سلازي انتايو هلو كنتات سراوي تግራይ ኣብ ሕጂ እዋን ዝጓናፀሆ ዘሎ ዓወታት ብጣዕሚ ዓለም ዘገርም ታሪክ ይሰርሕ ዘሎ ኣብ 3-4 መዓልቲ ፀረ መጥቃዕቲ ማለሲ መጥቃዕቲ ብኩሉ ግንባራት በርባዕተ ግንባራት ኣብይ ምስ እሳያስ ተማኺሩ ንዝገበሮ ንህዝቢ ትግራይ ንምፅናት ዝገብሮ ዘሎም ዝገበሮን ፈሽሎም ማይ ዓሚቆም ተሪፎም ኣብ መጨረሻ ሕጂ እንታይ ዝገብር ዘሎ ካብ በዓል ደሴን ኮምቦልቻን እንዳወፀ በዓሉ ነቲ ህዝቢ ብነፋሪትን ብኸቢርነትን ሃርሞኒ ጁንታይ ዝሃርመኩም ዘሎ እንዳበለ ሕጂ ሓሶት ኒውስ ይገልጽ ኣሎ ማለት እዩ ብዓብዪ ግን ህዝቢ ኤርትራ ክትመሃሮ ዘለካ ነጡ እንተሊቶ ኮይኑ ካብ ህዝቢ ትግራይ እዚ ኣብ ሰላማዊ ሰልፊ ገለገለ ከይድካ ትነብዖ ሓርገፅ እንታይ ይገብር ሓርገፅ እንድሕር ዳ ጠሚ ፀኒሑ ወይ ስጋ እንተናፊቑ ስጋ እንድሕር ረኺቡ ይነብዕ እዩ ሕጂ ስጋ ينافق حقت موني عند حد أنا تسقى مقرطو مستمع أروح عند بعض جنبلات عند حر همبوف ويكا قروتي عند حر كمان أرحق إذا أني حن كنت سوون سلسلون نافي أنا حقنا قال رجوز بس حمو ننبع قال رقم سبنا خان حقوس سقى حقت كاسقى عند حد أروح ينبع هزبيت ترى من بعد راح هذا نبرد الله مونياتو كابتن فترة ناي من بعد ناي حاسوت ناي دان كيرا هزبي سلوزقونكا ناي تكبر سلوزقونكا عدها قريب كامل تحسديك نهزو تقرأي نموت كتفرر زي كون كان نفسها موت يخا تفريد كازلها كل جزء هاي تعلمنا عم تقولوا في اللايتوم أرثوذكس كاب سماي ما نايت تصبي أملاحنا عم زه قبرنا يو جيتاز ولا كاسمع نحنا كو بهل لنا نحنا خبر لنا بهلناكم انتاي بهلناكم شرموطنا بهلناكم ورزينا بهلناكم أمنزرنت بهلناكم حصد عدهم مربطكم كتكالا هونو زي تقولوا كاب إرترا سبيلكم اسمتهم عبدين اسمتهم تملسكم كرماج نايساس تنافقوا حبرة السبيهم سلازي زوادق حبرة السب كم زوادق زي أمن تغينو كتسايكني من تعمر انتاهم تقول زلكم نحنا وديقنا لنا موني حملنا نجيبناهم تسينا تلكم كتسيهم بزي زلهم ما تقولكم جين أنا يلو خلاني أنا ترى أفغانستان ود أفغانستان كونو يدلي يخل ترى ود يمن كونو يخل ترى لي سوداناو هون يخل ترى لي هولندا هون يخل كل حد ينعكسهم دبالي بلين اتسخم تقروا زلهم كايداكين مساش زي كيد مع أخذكم أنا 4 كيلومتر كم هم كره أقل مناسهم حمرة سبعكم كمن كم سبيهم هزبير ترى تقول عليكم بر مع أخذكم هزبير ترى حبوا لكم ساعتكم فشل هزبي جلاوي هزبي ندامة نموت فرح أنصار حد حمرة سب كيدو بأننا تنكحتن نحامسا 6 عمد كيدا أما ترشا نايت عدد باني كل من تجدد حبر السب مهانكم كابزي أراجكم علىهم تاير تراونتكم كهتو كتواهم زاير تراونت جاهان عهاتم حجاكم أتخيل خم تأتو تقول لكم تراونت مننتن تراون زيجنتن فلاليو مننت كان زيجنت كان كالي تاير ترا تبهالشين تانينا تاير ترا ترازلهم بعضهم زيوتهم ماشين سعادة تنزوج لكم شم حيشكم تطعونكم بعضهم كمان شم تطلعوا يتقولون يوم مغنياتو عام يلن سيستريهم نتا إرترا ناتو بانديرا غيرو مس حزب جنبيا تشاريخو نتوم دقبات إرتراين أب تخيلات يزغي جلو حدا تقراي سلازي وعلو من تقارون حدان إساس وصلنا با ناتكم يقلت الكلام كم زبها تقراي بلنا نالبات كاب عدم حرامت يخي كون قليم زولوها سلازي نزر أيوه حزب تقراي أب عالم تاريخ سرح له ما بقى خفلالو نمريتو نمنوتو نغبرو انت سخمجين انت في اماس ميدان بتشوفهم سب كتصرفوا وتفرارحوا ما ولا عن فايده زيكم نعلم قامكم هم تزاروا بقعتن عقل زيكم هجم مسزو تግራይ መጨኹም ተዋደሩኩም ሰብ የለን ወላ ሚዛንኩም ተዝሕሉ ነይሩ ንኣብነት ሓደ ግዜ እንታይ ትብሉንስ ኣዴታት ኣይትፅረፍ ኢኹም ትብሉ ኖ ጆምብላ ኣዴታት ኣይትፅረፍ ነውሪ ገለገለትውኒ እዚ ወዲ ኣነ እንታይ ክገብረለኒ መሲልኩም ሕጂ نعمني هجي كسمع يا من سلامتاي دولا لا عود وسارة والله محبر بازو نايبا حق محبر بازو الصون كيتو معكم علم كتكير هاي تغني نزي تاج غورو مسيلكا نزي زم محبر بازو جاتهم اي مهارو اوروبا متى ما مهارو غلاي غورو فورماليست كوي ما بدا عالم زلو فورماليست انت اليوم مچم كمان يرد انني
حجس أب لايف قال له خن داول كوز ودي خالي خبلني أب حمش ده لايف وداني نزيهم محمر بعض زيهم كسر يقولوا لهم بناء هو جواي إذا عبيت ترسي أخي لوان هو جواي ترحى كاري إلا سلازي حفاظ سيد له نبكالنا نغي سلازي نتايو أنا كل جزء أديتات إخدفاويان نسيا سامليخن موت كنا راميتن كل كله لو أتتصرف أديتات تصرفان كم إرتراوي تادة كتصرف جبا أدي أبزعله ولا حد إلا بزا قاتم خنقولكم أنا أديتاتنا يتصرف أيتون أديتاتكم كوني وليدن كم دم حنيقا نسيا زهبابك نسمع يا سبيتي نسمع يا أنا سلام انتهاهم زول كرداكم كخلالو إذا حبنا تسبزن دحدا تزلو حقي توب تزيد بالكايو ننتي مقوقو تحلفان شوان داول كاتخيكا أخيلو كاتتفت راحة سلازي نزا سويت سكر نسمع يا حتى كاي مقاطع سلت على كحل حتى الله هني هابي بيادو إرتراوي كان كاد عتفيا وصايا بستنكها هاجر يدحرك عجيلة حجي نزقولو سدتنيا وكيلك إرترا إلك اندحر دا أتزارب الله حقوقك حالتنك على علم شيء قبلي بيادو رايوا إزيا إلسا أشيما إلسا أفشحين شعتا ميتن سسان شعتا يالو أوروبا متيا علمي أملو أسنانا وديا علمي أملو قحيبا شورميتا ولا زي بالله زمخانة سبيتي انتهت الزلة حجي إذا ما أفليا أفشكر زلهم إرتراويان اندحر منقستي إرترا بديلنا مجمرة بزاعتهم ما بعلهم وصو اتعصالكم سبعلهم تامشون ليوات بلالا كلا يجي انتاج بلالا اندحر منقستي إرترا بديلنا الكا نهاجر تحلف الله تقول قد صباح بقبل تحتتها ولا دنك لو تكون تبلالا ازياتا يكون انا اديتاكم كلا اديتات اللهم نولادا كندي نولادا خندي تمرق نولادا كندي شجر زلوس شجر أقاتيمي لا عندك تنزارب تخل كم ولادك مالتي كل جزء انتهى لكم إرتراوي تادة نولادا خمدو محل آية بلا نجربكم يعني إرتراوي تادة كم نولادا حنيقة نبسا سهب نولادا حنيقة خمدو موت بلا أب حدا رسخت ملحد زارب عدمي أمولا حدا رجرها تبكى نأساس اللي حزان سواء تقربنا زيادة تادة إرتراوي تادة هم زيادة كلا عديتات يومكم سلازا سبزيا أبشحن شعتن سان شعتن تسديدا ملكا عدميا مولو كوميرا حنت خمار زنبر سويتي حجة أبرقانا داك قوال 8 عامت عتيا كم دي لقد زارب كلا أزياتن ينزينا ديتاتن تمتنيوتلن تنتمكحلن نا كلاتنا مالتي أديتاتنا أساسا غاي سواني نماليتين قال كيدان جيران زغدان بر نماليتين قال كيدان زلون بر قال كيدان يبلن قال كيدانن أساسي انت 6 مليون الله تخينم تزبي ويك 5 مليون الله تخينم تن 5 مليون 3 مليون فرقان قال عند حدا دكن شي الله تخينن سن يبزح بقطر جين عند حدا خينن بمولان جن اكيدان جبران خولدا تزي خينن فقري مسساسي زلون سلازي اديتاتكم ازي نا اديتاتكم تغبار جي ارترا تግራوي تدر ايوا تግራوي تدر نولادا حقيفا تاريخا هاي تحلف اساساويانن اقدفاويانن داتغاسسوا اسات تግራوي ስለሆነ መንነታን ክብረታን يحلفا زي تبادع تግራوي تدر مسولادا اغنبار كيلا አንጻር አብን اساسን ትቃለሳዳ ማጠና ሸጥ ዝበለ ጀጋኒ ይዞልዳደ ጀጋኑ ጅግና ያቶል تግራوي تدر እዚና ዴታኩም ግን ይዘን نزمام ليبيا زلوهمان ولا تحانوا ولا دم كلب يخون ساعتكم بزعوا هاجر مزع اساس حتى زاريكم مكنا انا حكمتكم ان محجي 390 اولم بودزاز نور لوان زن سواجاتن نهر عمد ناقله تذكرات لن او العلي ساعات ساعه حديره شنو هاجر كان مواضع حر مواضع جدا هاجر اللي حركت أساسا يا برا أي حلم تيكون حتى تايها حلقة الكون نزكونا اللي يالله لكن نزل بإرتران لمن بإرتران نتراو في إرتران كترام بدلو أين كذا الكانينا تحس ذكا قرباتنا رأيه إزيانين كابي كرمكم إذا أسنانا زود أتخالو أسنانا سنة حرقات طيو سيبيتا موديان تينتا جيران خدا أب دك 7 دك 6 أب فقدت الهيت ندك 10 ساعات 10 ساعات 10 ساعات 10 عامت نزمنا حمامي
مسعن ገንዘብ ስለዘይብሎም ብቢራ ቀሽሸን ሒዘኖም ኣብ ገዛ ሓግራ ዘይት ፍሬኖ ቀይራ ሓግራ ዘይት ፍሬኖ ምክንያቱ ለሚፀንየን የለን ዘምዘምያ የለ ገለ የለ ወላ ሓንቲ የብለን እሳቶም ካድዮም ትደፋ ቢራ ሰትዮም ሓኽላ ሓድርሞ ኣብ መጨረሻ ቅርጥናት ሒዝዎም ንፅባሓይቲ መዓልቱ ከም ደቂ ሰብዓ ምርኩስ ሒዘም እዮም ካብቲ ገዛ ዝወፁ እዚኣተን እየን ኣዴታትኩም ነዚአን ኣዴታት ነዚአን ኢኹም ትምኩሕለን ነዚአን ኢኹም ትንየትለን ኣዴ ኤርትራዊት ኣዴ ንውላዳ ሓኒቓ ትበልዕ ዘላ ከም ሰብ እያ ንውላዳ ሓኒቓ ትበልዕ ነዚኣተን ኢኹም ኣዴ እዚኣና ኣዴታትኩም ኣነ መኣስ ኮይነ ዝፀርፈን ዘለኹ ተግባረን እዩ ዘጥርፈን ዘሎ ተግባራተን ስርሐን እቲ ዝሰርሖ ስራሕ ሓንቲ ኣደሲ በዓል ቃል ኪዳና ከሎ ሓንቲ ህግደፋዊስ እንታይ ገይራ መሲልኩም ኣብዚ ሮተርዳም ምስ ሰብኣያ ሴክስ ገበረት ኮላ ክንፍንፋ ኢሉ ገለመታት ቀራሪቡ ምክንያቱ ኣብ ስራሕ ኢመይቱ የብሉን መጅላጊ ሓደ መጅላጊ ሰብ ፈልጥ እያ ንፅቡቅ ገይረ ድሓር ቲቪ ኤረይ ተወሊዓ ክንይ ክኢሉ ቀርብ ምስ በለ ፅናሕ ዝተፅናሕ ኢላቶ እንታይ ስለ ዘለኹ ኢላ እሳያስ ኣፈወርቂ ናይ ቀደም ዝነበረ እታ ቲቪ ኤረይ ናይ ቀደም ዝነበረ ዝዳገም ፍሊም ገለ ኣምፅያ ኣልግሰለይ ካብ ዳዕራት ኣልግሰለይ ኢላቶ ዋ ንዕባ ሴክስ ክንገብር እንታይ ዳኹም ክገለ ይብላ ኣሎ ኖ እሳያስ ሰብኣይ መፂ ስለዚ ሴክስ ይገብር እኒኦም ምሳኻ ጆኒ ሓሳብካ ወዲ ጌጋ ኢንፎርሜሽን ከይሓልፍ ኢለ ቅድስቲ ኣርኣያ ትበሃል ታ ሰበይቲ ኦኬ ቅድስቲ ራእያ ኤልሳ ግን ብላ ነይሩ እቲ ኖ ኤልሳ ጌጋ ኢንፎርሜሽን ከይከውን ኢለ ቅፅል ድሓና ድሓር ትእክዎም ኦኬ እስኩት ሓሳብካ ቀጥል ኦኬ እስኩት ቅድስቲ ራእያ ይብላካ ኣሎ እምበር ኣነ ብኤልሳ እየ ዝፈልጣ ግን ቅድስቲ ራእያ ትበሃል ኢላ ትእርመንላ ፅቡቕ ዝኾነ እንድሕዳ ቅድስነት ኣይትርከብ እዛ ሰብ እዚኣ ከምኡ ኢላ ሓሊፋ ሂባቶም ስለዚ እንታይ ዝብል ዘለኹ ኣነ እዛ ሰብ እዚኣ ሴክስ ክገብር ሰብኣይ ቀሪቡ ከሎ እሳያስ መፂኡ ሎና ዓብላ ካብ ዓራት ኣጥሊፋቶ ብፍላይ ተን ደንብያውያን 99.9 ኣዴታቶም ሞት ክናና መይተን ንደቀን ከዓ ከምኡ ረኪበለን ከይደን እዛ ሃገር ከዓ ከምዚ ወዲቓ ማለት እዩ ስለዚ እቶም ትምኩሑ ኣደ ትብላ ኣዴኹም ተነዴታትኩም ማለት እዩ ንደቀን ከም ድሙ በሊዐን በዓለን ዝሓንቃየ እዚአን እየን ኣዴታት ዘለኹም ካልእ ዋላ ሓንቲ የብልኩም ነዚአን ኢኹም ትንየቱለን ነዚአን ኢኹም ትምኩሕለን ኤርትራዊት ኣደ እንድሕር ዳ እንታይ ጌርኪ ተባሂላ ንኣብነት ንኣብ ኤርትራ ዘሎ ስርዓት 50% ወይ 60% እተን ዝድግፎ ኤርትራዊት ኣደ እያ ትድግፎ እተን ደቂ ኣንስትዮ ትድግፎ እዚአን ከዓ መብዛሕተን 75% ኣመንዝራት እየን ኣኻልብ እየን ኣባሻውል ኣድሻዓዲ ብፍላይ ከዓ ኣብ ኣስመራ ዝዓብያ ኣመንዝራታት እየን ዝወለዶ ደቂ ኣቦታቶም ኣይቁፀሩን እዮም ኣስማት የብለን ካብ ዝሓለፈ ሃምደማሙ እንዳጠነሳ እንዳወረዳ እየን ዝኸዳ ንመን ከዓ የፍቅራ ንእሳያስ ደድሕሪ እሳያስ እየን ዝኸዳ ስለዚ ምዚኣቶም ኢና ንሕና ኤርትራውያን ንቁፀር ነርና ካብ ሎም እንታይ ዝብ ዘለኹ ኣነ ነቲ ትምኩሕሉ ትንየትብለን ኣዴታትኩም መጀመርያ ርእሰን ሕፀወን ካብ ኩሉ ዝገርመን ነገር ሲ ሃይማኖታውያን ተመሲለን ቤተክርስትያን ንኸዳልካ ቤተክርስትያን ካ ኸዳ ሃይማኖታውያን ከምዚ ሃይማኖታውያን ተመሲለን ቤተክርስትያን ንኸዳ ኣብ ቤተክርስትያን እንታይ ዝገብራ ኣና ኣይደኖ እዚ ዓይነት ሓጢኣት ሒዝካ ቤተክርስትያን መፅኻ ምዝራብ እንታይ ፋይዳ ኣለዎ ስለዚ እዚ ሎ ኣብ ልዕሊ ህዝቢ ትግራይ ንሞት ፈረድኩሞ ብፍላይ ደንብያውያንን እዞም ጀላጅልን ሕጂ ሩፍ ኢልኩም ዘለኹም ጀላጅል ምክንያቱ ትግራዋይ ከምዘይ ዝሰዓብ ስራኹም ሕጂ ሩፍ ኢልኩም ኣለዎም ከም በዓል ኣባ ጃማ ኣርክባ ገሪማ ዘይከውን ታሪክ ኣምፅኹም ብሽም ወያነን 3-4 ሰብ ን6-7 ሚልዮን ህዝቢ ትግራይ ንሞት ፈሪድኩሞ ህዝቢ ትግራይ ግን ሓመዱ ነጊፉ መባእ ከፊሉ ንህላውነቱ ረጋጊፁ ነምሓራ ደም ይሰትየሎ ነቲ ሓላውልዳት ሰራዊት ኤርትራ ደም ይሰትየሎ ሰራዊት ኤርትራ ሞት ክናና እዩ ዝመውት ንሰራዊት ኤርትራ ኣነ ኣብዚ ሕጂ እዋን ክማራሕ ኣይደልየን እንታይ ዳ ብላምባ ገይሮም ነሲሶም ተዘቃፅልዎ ከማን ዋላ ሓንቲ ፀገም የለን ምክንያቱ ንእሳያስ ኢሉ እምበር ንህዝቢ ኤርትራ ይኮነን ኣብዚ ሂወት ዝኣቱ ዘሎ እዚያ ስለዚ እዚያ ቀዳመይቲ ካልእ እንታይ እዩ ከም ተወሳኺ ናተይ ብዛዕባ ድሃ ፋቲንጋ ንድሃ ፋቲንጋ ኣብ ሰላማዊ ሰልፊ ስለ ዝመፀት ወይ ከዓ ቃላ ስለ ዘስምዐት እቶም መግደፋውያን ሕጂ ኣንፃር ድሃ ፋቲንጋ ኩሎም ከፀልሞ ይፍትን ኣለዉ ክትፈቱ ከይትፈቱ ከም ድሃ ፋቲንጋ ብፍላይ እቶም ደንበያን ትበሃሉ ርዒ ድሃ ፋቲንጋ የብልኩምን ድሃ ፋቲንጋ ኩናማ ጓለባት ኤርትራዊት እያ ብንእስነትኻ ዕድሚያ ሙሉእ ንህዝቢ ኤርትራ ኢላ ወፅያ ጉባኣ ዘበርከተት ሰብ እያ ኣብ ስነ ጥበብ ይኹን ኣብ ኩሉ
ሓያል ሰብ እያ ስለዚ ኣንጻር ድሃ ፋቲንጋ ንዝኸድኩሞ ኣካይዳ ፍሹል እዩ ንስኻትኩም ሰሪሕኩም ተምፅኦ ነገር የለን ንድሃ ፋቲንጋ ክድህልዋ ኢልኩም ኣይትሕሰቡ ሰብ እንታይ ነይሩ እንታይ ኣሎ እምበር እንታይ ነይሩ ኣይበሃልኒ ቅድሚ ሕጂ ኣፍኮርስ ንኣብን ኢሳያስን ተቐቢላ ቡን ተፍልሐን ገለን ርኢናያ ኢና ኣበይ ነርኪልናያ ኸማን ኣብ መጨረሻ ግን ተጋዳላይ ይዓርግ እምበር ኣይልብምን እዩ ትብል ጭሩሕላ እዚኣ መብዛሕቶም በዓል ውፍዮም ጥቆሙላ ኣነ ለቢሜ ኣነ ለባሜ ካብቶም ተጋዳሊት ዘበ መሰብተልያ ተኮይናሃ ድሃ ፋቲንጋ ከምቶም ናይ ሳዕሪ ርእሲ ሒዞም ይመጡ ኣስናኖም ወዲኦም ምርኩስ ሒዞም ዘለዉ ተጋደልቲ ከምኦም ኣይኮነትን ድሃ ፋቲንጋ እንዳዓረገት ተረዲእዋ ኣሎ ውፊ እንታይ ዝብል ተጋዳላይ ይዓርግ እምበር ኣይልብምን ይብል ኣሎ እሳ ግን እንዳዓረገት ለቢማ ስለ ፍትሒ እታ ኣብ ኤርትራ ዘሎ ስርዓት እንተጋዳላይ ከም ዘይውክል ኦረድ ተረዲእዋ ኣሎ ኣነ ከማንኩም ተረዲእኒ ኣሎ ኣቐዲማ ኣነ ግን ቀዲመያ ድሃ ፋቲንጋ ብቑርብተይ ስለዚ እንታይ እየ ዝብል ዘለኹም እቶም ካልኦት ተጋደልቲ ግን ይኣርጉ ጥራሕ ይኣርጉ ኣንነት ትምክሕትሎ እዚኦም ኣብይ ነይሮም እዮም እንዳበልካ ስቂሎም እዮም ዝመቱ ምክንያቱ ካብ ሳሕላት ሒዞም ፈራሓት እዮም ነይሮም እሳያት ዝበሎም ጥራሕ እዮም ዝገብሩ ንሓወኻ ቅተል ተይልዎ ይቐትል እዩ ንኣብነት ኣብ ሰውራ እሳያት በዓሉ ብኮልቲ ንሓደ ሰብ መፂ ዝቐተሎ ሰብ የለን እንታይ ዳ ግበር ኣይትግበር ተባሂሉ ንሓወኻ ረሽን ንሓወኻ ቅተል ተባሂሉ ቀቲሉ ይመፂ ስለዚ ተጋዳላይ ተባዕ ተዋጋእ ተልካዮ ዋጋይ ንሓላፊኻ ንቐፍ ተልካዮ ግን ኣይነቅፍን እዩ እዚ ኻ ቀቲልዎም ስለዚ ተጋዳላይ ይኣርግ እምበር ኣይልብምን እዩ ዝበሃል ሓቂ እታ ጭሩሕ እዚኣ እዛ ሕቆ ጭሩሕ እዚኣ ኣቦታ እያ ከም ተወሳኺ ኣንጻር ድሃ ፋቲንጋ ንዝኸዱ ዘለዉ ወላ ሓደ ኣለዉ ከም በዓል ርጋት ሓድሽ እዛ ርጋት ሓድሽ ትበሃል ዕድሜያ ሙሉ ኣብ ምንዝርና ይሓሊፋቶ ወይ ዓዲ ጎደያ ትበሃል ግን ዓዲ ጎደዳ ኣይኮነትን ኣነ ሃብቀኒ እያ ዳ ግን እዛ ሰብ እዚኣ ዕድሜያ ሙሉ ሰባት ከም ደቂ ኣንስትዮ ክጋደላ ከለዋ ከም ሂለላ ኣድጊ ኣብ ሱዳን ምፀለምቲ ሱዳናውያን ትንፍነፍ እያ ነይራ ካብ ሱዳናውያን ትወልድ ኣብ ዝመፅእ ካብ ፃዓዱ ትወልድ ፅንሕ ኢለኻ ካልእ ትብለና ማለት እዩ ሕጂ ሓሊፍዋ ኣብይ ምስ ተመረፀ ከዓ ኮንጉራ ኢላቶ ሕጂ ከም በዓል እዚአን እየን ንዓና ከም ደለይት ፍትሒ ተመሲለን የሽካዓና ነይረን ስለዚ እዚ ፈውሳ ፈውሲ ክትረክብ እዩ ካባይ ቀልዓለም ኣይትፀበይ ስለዚ እቲ ኤርትራዊት ኣደን ትግራዊት ደን ንድሕዳእ መዚንየን ትግራዊት ደ ደጀን እያ ወርቂ እያ ማህደር እያ ሓላዊት ሃገር እያ ኤርትራዊት ኣደ እንድሕዳእ እያ ኣምላኺት ንውላዳ ከም ድሙ ሓኒቓ ትበልዕ ኣብ ሓደ ምስ ኣመነት ዋላ ሓንቲ ኣእምሮ ዘይብላ ኣብ ቤተ ክርስቲያን ተሪኹመን ፃዕዳ ዙርያ ዓለባ ገብራ እቲ ቀሺ ገለገለገለ ይብለን ኣሜን ከበሮ ሕጂ ሽዑ ተካ እንታይ በለትካ ምሸት ኣቦኻ ምስ ገሸ ድሕ ከሎ ዝብላ ካልእ ዋላ ሓንቲ የለን ዕለ ጥራሕ ዕልል ሽዑ ኣብ ገዛ ከይድካ ሰስጉ ሃቢ ቁልፎም እዮም ትወትሑልካ ሰስጉ ሃቢ ኣባት ነብሰይ ከምዚ ከይብለኒ ዋላ ሓንቲ ኮ የለን ርእሲ የለን ወዳ ኣበይ ከም ትሰወየ ሓቲታ ትፈልጥን እያ ንሓርበኛ ወረቐት ተሂቦማ በቃ ተቆዘምዙም ጥራሕ ትበክር ገለ እሳያስ ኣብ ቲቪ ክመፅእ ከሎ ዛውን ግዜ ፍያ መፂለ ሰብኣይ ክንሰምዑ ኣለና እዚ ሃገራዊ ሰብኣይ ተባሂለይ ቡነን እየን ዝገርፋ እዚአን ኣዴታት እየን ዘለዋና እዚአን ኣዴታት ሒድኩም ኢኹም ኣደ ትብሉ ኣደ ንቕሕቶ ክትከውን ኣለዋ ትግራዊት ደ ሕጂ ዘይኮነ ኣብ ሰማንያታት ዝነበራ ተጋሩ ካድራት ኣዴታት ስጋብ ሕጂ ዝኸድኦ ዘለዋ ሃገር ወይ ሞት እየን ዝብላ ንውልቀ ሰባት ኣየምልኸን ሎሚ ሓ ትሪእዎ ኣለኹም ትግራዊት ደ ንመንነታን ክብራን ክትሕሉ ክትብል ሓምሳ መሸሪተን ሓፂኖ ትብለን ተጋይሰሙን ራይዋዛ ሕጂ ጓል 7 ዓመተ ምህረት ሰራዊት ኢሳያስ ከይዱ 4 ሰባት ተጋይሰማ ሂወታ ከይሓለፈት ግን ፀኒሓ ታሪካ ትጎፀላ እዚ እቲ ኤርትራውነትኩም እዚአን ዝገብራ ኣዴታትኩም ሕጂ ከዓ በዓል ዜና ስናነን ዝወድኣ ነዚ ምስኪናይ ኣብ ሊብያ ዘሎ ብዛዕባ ሃገርን ኢሳያስን ድሕር ተዛሪብካ ወይልኻ በዓልኻ ኢኻ ንሊብያ መፂኻ በዓልኻ ውፃየ ኢላቶ እዚ ዝብል ኣዴታት እየን ዘለዎም ካብ ዝኸፍእ ነገር የለን ስለዚ ብሞርትዕታተይ ብዲ ኮሜንታሪ እየ ዝኸደኩም ዘለኹ እሞ ንኩለን መኣሲ ምልከተን ኮይኑ ገለ ከይትብሉኒ ኣደ ደምጃዊት 50% ካብ ህዝቢ ኤርትራ እንድሕርዳ ኮይና ንኩለን ፀልወን እዩ ምክንያቱ ኣዴታት እየን ኮፍ ኢለን የንሸና ንኩለን ፀልወን እዩ ማለት እዩ ስለዚ እዚ እየ ዝብል ዘለኹ ካልእ ከም ተወሳኺ ሓድሽ ሕጊ ሓድሽ ጎስጓስ ኣምፅኦም ኣለዉ ግደፋውያን እንታይ ኣብ ወያኔ ኣብ መሬት ስለ ዝሰዓሮም እንታይ ኣምፅኦም ኣለዉ ብሕጂ እዋን ነፍሲ ወከፍ ኤምባሲ ይኹን ካልእ በዓል ሳልሕ መፅኦም ኣለዉ ሳልሕ እዚ ናይ
አዲስ አበባ ዝነበረና ኢሳያስ ቃልውሃቢ ካልኦትን መጨም አለው ኣብ ጀርመን ኣትሎ እንታይ ኣብ ሆላንድ ሃትቀሽ ኣትሎ ሕጂ እንታይ ዝገብሩ ዘለው ወያነ ወሪርና ትብል ጭራ ሒዞም ክብገሱ እዮም ሕጂ ወያነ ወሪርና ኣበይ ዘሎ ወያነ ተወሪሩ ዲ ወሪሩ ሕጂ ሰባት ሓንጎል ክሓቁ ምንታን ነቲ ኣብ ኣውሮጳ ዘሎ ኤርትራዊ ኣብ ክልተ ስለተመቐለ ከመይ ጌርና ክንመልሶ ንሕና ወረደ ወዲና ኢና ምስ ደምያውያን ዘራኸ ወላ ሓደ ነገር የብልና ፅባሕ ንጎዛ ሃገር እዚኣ እንድሕዳ ማዕረ ክንከዳ እንተኮይና እሶም ቦቶም ንሕና ቦታ ኣለና ብታሪክ ተሓተት ገበነኛታት ምዃኖም ግን ካብዚ ካሃድሙ የብሎም ስለዚ ምስኦም ዘራኸ ወላ ሓንቲ የለን ንሕና መሬት ኣለና ቦታ ኣለና እቶም ካብ ቦትኦም ኣለዎም ገበነኛ ምዃኖም ግን ምስኦም ይህን ይህን ንባህለሉ ምክንያት ዋላ ሓደ የለን እዚ ትማሊ ሰላማዊ ሰልፊ ኣብ ሆላንድ ተኻየደ ኣብ ደንሃቅ መብዛሕቶም ድሕር ዳርኢኻዮም ናይ ህግደፍ እዮም መፅኦም ናይ ህግደፍ መፅኦም ደናቑር ምዃኑ መርኣዮም እቲ ሰላማዊ ሰልፊ ዘዳለዎ ብራይት ፊቸር እዩ ሰላማዊ ሰልፊ እዳልይዎ ኣብ ብራይት ፊቸር ዘዳለዎ ሰላማዊ ሰልፊ መፅኦም ውዒሎም ከውቅዑ ኣብ መጨረሻ ወዲኦም ንገዝኦም ክኸዱ ከለዉ ሓሲቦምሉ እዋይ ኣንታ እዚ ቅርሱስ ወፋይ እንዲና ኣዳልይዎ ምስኡ እንዲና ውዒልና እሞ ተሳዒርና ኢና ማለት እዩ ንመንግስትና ሒድና ኢና ራይማ ሓንጎል የብሎም ርስ የብሎም መን ከም ዘዳለዎ ኣይርእይዎ እንዲኦም ዘሎ ተማው ዘሎ ካየት ትሳቶም እዮም ስለዚ እንታይ ዘሎ ኣነ ካብ ስነ መሰረቱ እግደፍ ናብ ኩሉ ኣውሮጳያን ውሒዞም ኣለው ክሕሱ እዮም ከም ቀደሞም ሎሚ ግን ዝዳናገር ሰብ ዘሎ ኮይኑ ኣይስማዓንን እዩ ማለት እዩ ስለዚ እዚኣ እያ ዘላ ናብ ካልእ ቅንጥብጣብ ቂንምእታወይ ኣብዚኣ ኣድብልዮን ብፍላይ ካብ ሃንጎል ተንስተይቲ እንታይ ትብል ሓሳብ ክበያ እሞ ናብኣ ኸይደ ኣድብልዮን ተሊኽቶም ክዕድል ትወከ ኤርትራዊት ኣዴኻ ኣባሃለለይ ኣዴታኩም በዕላተን ሓኒቐን ንዓኻትኩም በልዓኹም ኣለዋ ኣነ እንታይ ፈሊጠ ኣድለኽ ዶ ኦኬ ኣዱ የላን ማለት እዩ ክድውለላ ሓስበ ነር ሓሳብ ተልዩ ኣብዚ ኣብርሃም ስብሃቱ ስለዚ እንታይ እዩ ዘለኹ ኣነ ካብ መሰረቱ ነዚ ኣካይዳ ንኸዶ ዘለና ንዓና ንምድንጋር ዝኽየድ ክስታይ ክንፈልጦ ኣለና ካልእ ሓንቲ ሰቲት ትበሃል ናይ ኢንተርናሽናል ናይ ባንክ መፅያ ኣላ እዛ ሰቲት እዚኣ ናይ ህግደፍ እያ ኣብ ኡጋንዳን ኣብ ሩዋንዳን ዕዶት ዝገብሩ ዝነበሩ ሰባት ሪኢኹሞም ኢኹም ቀንዲ ኣካየድቲ ናይዛ ናይ ሰቲት በዓል ፊሊጶስ እዮም ፊሊጶስ ዘለዎ ሰብ እዩ ብናቱ እዩ ዝኸይድ ነቶም ኣብ ሲናን ኣብ ሱዳን ዝነብሩ ሰሃራን ገንዘብ ዘለዎም ሰባት ብኣካውንት ህቦሞኒ እቲ ገንዘቦም ኣብኡ እትዮም እንድሕዳ ናብ ኣውሮጳ ዝድለዩ ተኮይኖም ንኤርትራ ኣቱ ግን 50 50% ነቲ ናይ ሰቲት ኣመሓዳሪ ወይ ከዓ ናይ ህግደፍ ብኣቶም ያትምዎን ሕጂ ገሊኦም ዝረኣናዮም ሕሳቦም ክዓፅዮም ዑደት ክገብሩ ይነብሩ ነይሮም ማለት እዩ ስለዚ እዚኣ ሰቲት ትበሃል ነቶም ገበነኛታት ኤርትራውያን ዝበሃሉ ገበነኛታት ዘለዉ ሰባት ንዓቶም ባንኮም ኣብኡ እትያ ንኤርትራ ክኣቱ እንተኮይኑ ብኸፊል ገንዘብ ናብ ባንኪ ኤርትራ ኣትሞኒ ኣብኡ ኮይኖም ክሳይ ይገብሩ ማለት እዮም ይጥቀምሉ ስለዚ ነዚኣ መፅያላ ነዚኣ ካ ክትጥንቀቐሉ ኣለኩም ሰቲት እያ ትበሃል ንብዙሓት ሰባት ክስታይ ዝገበረት እያ ንኽድ ረዘነ እስከ ረዘነ ኣደኖ ናተይ ዲ ከም ኮይኑ ይዞ ሰላም ረዘነ መርሃባ ጆን ሰላም እንታይ ለካ ኣብዚ ናይ ሎማ ዓንቲ ብፍላይ ናይ ክዛረበሉ ፀናሕኩና እዛ ሰበይቲ ኤርትራዊት ኣደድያ ዋላ ትበሃል እንታይ ፈሊጥና ብሓፈሻው እንታይ ክብለካ ካታተለካ እንደፀንሐ ጀንሃወይ እዚአን ፀረርተ እንድወዳ ኣንስቲ ዓበይቲ ደቂ ሰብዓ ደቂ 80 ብጀካ ጎማ መሸኒ ሰብኣይ ደይብለን ዕድሚአ እንድወዳ በዚ መንእሰይ ድፃወታ ደለዋ ዋ ጆን ካብ መዓስየን መንግስትና ይንበረልና ኣብ ጎኒ መንግስትና ኣለና ክብላ ፀኒሐንሲ ከመይ ገይረን ኣብ ጎኒ ስደተኛ ኣብ ሊብያ ተደርቢ ደሎ ኣብ ሰዓት ዝድኾና ደለዋ እንታይ ፈልጦ ነዚ ዳ ኤርትራዊ ኮነ እዚ ከዲዒ ልኸደይ ምሽ ብሎ ነይረ ኖ ሕጂ ኸበን ክክስትያ ትብሎ ዘላ ባዕልኻ ኢኻ መፂኻ ሞኒ ባዕልኻ እታ መሸንቆ ክሳድካ ኣትያ ዘላ ኣውፃያ ብዛዕባ ህዝቢ ኤርትራ ተዛሪብካ ግን ብገበን ክትሕተት ኳ ኢኻ ኢላቶ ባዕልኻ ትፈልጥ ኳ ትብሎ ዘላ ዋላ ሕጂ
حج انتهي بحجر انتهي خلك أنا تزارب كان دخا كملا الكاتريدة دي أمريت مستسعر اليوم حجي فحتر تربلو دلو تردي خاني بحصر زبدا نحنا دبلنا دلو حجي سلاماو سلف تقبر دلو سلاماو سلف تقبر دلو بنا هيقدر ملختي تردي خاني كدم حجي أشعات من سين داتفا خلو إرتاو نوتو إرتاو يكون كان تبايرو بفنيسرا خوينا نوندرينا نرم زمنا هيقدر بفنيسرا خوينم كلا كابتن كلا لا حليفهم كابا مريت سفعفع حليفهم دمتو ነገር የለን ተረዲኻኒ ከምዚና ንጽረፍ ነርና ማለት እዩ ሕጂ ሓንቲ ድብለኩም ነዞም ኣብዚ ትከታተሉ ዘለኹም እዚ ሰላማዊ ሰልፊ እዚ ንዓና ድውክል ኣይኮነን እዚ ሰላማዊ ሰልፊ እውን ንኣብ ልብያ ተደርብዮም ዘለዉ የሕዋትና ለውጢ ዘምፅእ ኣይኮነን እዚ ኮነ ኢልካ ብናይ ህግደፍ ክነግረኩም ኮይትዕሽው ኮነ ኢሉ ህግደፍ ተተሓሒዝዎ ደሎ እዩ ሰላማዊ ሰልፊ ክትወፅእ ትሕርኮንኩም ሓደ እቲ ታቤላታት ዝፀሓፍ ደሎ ረይዎ ስቶፕ ልብያ ዘይኮነ ስቶፕ ኢሳያስ ስቶፕ ይግደፍ ስቶፕ ደገፍትና ይግደፍ ክበሃል ክኽእል ኣለዎ ኣብቲ ፅሑፋት ኣይኮነን ግን ኣብ ልልነት ልብያ ትበሃል ልብያ የሕዋትና መኪና ተፃዒኖም መፅኦማ እምበር ልብያዊ ብእዝንና ወጢጡ ካብ ኣስመራ ወይ ካብ ኤርትራ የምፃናን ማለት እዩ ስለዚ ታቤላታት ዝበሃል ደሎ ብምንታይ ኢኸ መን ኢኸ ዘበግሶ ደሎ ከምቲ አንተ ወይ ክትጠቕሶ ዝፀናሕኻ ከነስተውዕል ክንክእል ኣለና ንዓና هيقدر كمرحنا يبلون هيقدر كقلصنا يبلون نحن حاجة عمّرة عمّرة سلسلة وعقلهم تبيبهم انتهوا قبر جميرهم حاجة نزي عبد القدر لمن إزاي كم يجركا لويت كان أفتنا تم علامة نموتهم هذي إذا ما نحن بفتشم كندو قفاين خيرنا كنا عدوين خيرنا ترى كذا كتبولت سنة خازن هاي سنة أرجوتا تانس تسيلن بزي ولا حانت بانديرا أبغزا أنجرن سبعين سكارسي الناس ياس الاتفاقي مول علمين مخينين حجون كمخنان بيجك حانت جزاء أبي صار سرعة ولا دي بلن كستاي بلن سبعي بلن نجاتا نتحجنا دلوا سبعي كمان نيقونا دخدا نسيان مالتي وحفات من نبعلو زحفران ينجي نيرتاد ما يفلت عني كجرمك 4 عمشان عمد كابي إرتاد وتع سبعتين اوكي نتي تمالي 4 معالت زجبر نتي تمال كابي إرتاد متمنى سجين كقاشيشو تاني تردي خاني حجي ما نزي أبليبيا دلو دنجيس ما يكونن حجي نربحان بوليتيكا نخرخو بيلون تريكوينهم زعبا من زي ولا حنت من إنجليزي أبغضهم سلود متأتم حجي تحازن جين نبي خيرالو تخوينا سلود ري ودلو جين تردي خاني كم تسكع غير ميم تخدلو نزل ما نحنا تمني سير بفلا دليتي فتح خنا تفتنعنا كنقول حلو خنكيلا لنا بعتب دماغ نسر حلو لنا نقولهم نزم أبزر كاتاتر دلو سلام بدلي اوكي بزخونه يكون مستوعبت نكون تراي بدلي جون حوي اوكي ثانك يو نقول ادولين تلي غسك هاي بني دولكو كيتسني حمنالات بيسني كايتوني سلازي زيو فوسافو تخطرك بيو انت حدا نفس حدا يتصرف تخونكا اذا علمنا نريا لنا علمنا يتواصلوا مدرخه علمنا يتواصلوا مدرخه دحر من الوقت تاي زول تروح مكم يا رمسي تقامتنا دقفتنا بحساب نقول دو قال تاي تقامتنا دقفتنا الكازربا مزياتهم احنا تاي ركب لنا ابتنا انا مشم كواسو تخينم كواسو يقوليم امنا انا مشم مالتي ادري يلا خندخي با حماتن كذا سبيا نير كونكشن حما قالو تخينو حما قالو بلني ابراهام سبحاتو ابراهام سلام جها سلام تلك حسب حسب ده مالي محمد لك مقدم كو حكم دي راينا كو حاجات كرانا امين دارك اوكي يا اجي انت حسب على المسلك تقول ذا خلك عندي تي دمص مو شغل دمص غبر دمصي سبيتها قعتا يبلعها كان لا سبيت زي بالله واي تواريكا وزغوري نغيد بل اوكي ثانك يو انت لك الله مسلك تاك بالله مسلك دمبياوين ابكعمين بسلوهم تتزارينا حج بك اوديهم قالوا نسو وديهم غغزهم حيزم حبونا بلو حج نحنا نغبرو نغرنا نغبر زلنا دحار استقر لا يلب من بر تقر لا يزبر رأس تراعي زي لبم زغونا سر رأس تراعي زي لبم من بر اتتقر لا ينت عرف تقر لا يزنبر تراعي خاب تقر لا ينت وصي مدرخ مهانو امينو
نت مدرخ حليفو مس حزب تسمبيرو وصع حزبو حميو مس هو حزب صقع زخون سب تغرلا يبنا تغرلا نت مدرخ حليفي انا بكم دي زعمن سوري امنتي كومي تغرلا يزبل كل تغرلا كستاي معناتها اكل كله ودي بقى كله حجي حزب خوينو حزباو في ناس زنا حزباو نعبي زنا نحن حجي انا هيقدر قداي كله قنقينو ميتي مع الفاتين قال تردي وانا رب حاجه خالد بزي قدس ابز حلفه ترد ان نديو بزي قدس حجيجن كلنا انت كنقبر لنا نطراي ابغون نزوم حزباو قاسنا تግራይ ዘሎ ابغونم نحنا خنتا كنقبر لنا نطراي غوسكوس بقى هم دلانا اوكي ثانك يو ولا لا ثانك يو نخيت دغرا لايدا يا ارغم تاي كلب ملكا يا نعو محاشو تغرا لاي نيره تتخاصاي نيره داولكا نخيت اسكا اد بلين اسكنيا معدي نخيت اسكا تغرا لا بي كلبم اد بلين الغدو اوكي نخيت اد بلين انت يالك اسكب انا فلابتا انا مجمريا تانا مغالي حقبرالو جون خم يوعدكم ناتكي يكون حجخه نعيك بوس معامله سلام دوعدكم اوكي صبون قاطبو تسمعك كويس لصنعكم قرب لهني هلو قد حان تردو نكون خم يوعدكم اوكي انت مسيلك جوني بمجمريا يا انينا نزعدت ذهبكنا مالتيو وتزاربو زمصحا بطعمي ورق زغونه زربا يبلبنا حدرو ويدا بسمعنا بس لنفسو فانو صداينا دونكرنا تاريخنا زلنا نبر عطو تزاربو زمصحالو معالتي كزاربت خوينه ازيا قدست رأيا تبحال ممزحتو غيزي اب كل فيسبوكات ناي دليت فتحي يخون ناي تقالستي ارتراويان ناي تقارو ملو معالتو تتصرفتو عل سبيتيا ملو معالتي بتا فيسبوك يا ليت مسكترو توعل ولا ليت ساعات تلتاتيها الله اونلاين كل غيزي اساسات عموا قد نيرو خوين خابتن 10 فرنج تحنتي افلطن فولي فوري سياسالوا حدي انت يخبلك هذلي عبد الساعه زاربو زنبر زربا انا بقدامي تايلكم مسيلك افتا سلاماو سلفي انا لليبيا ابليبيا زلو ايرتراويان حواتنا نحنا تزاربنا عينت حنا نحنا قديرنا عينت حنا اساتهم ابي انا دمصكم كلهم صبغيو حواتنا سلاماو سلفكم وصلهم صبغي جن ايرتراوسي stop killing Eritrean in Libya دي خبر سقطا stop killing Eritrean in Eritrea كتبت تقبعنا من تخيت دفنه كلا نقر سمعت نقرك اذا عبلي بيز قبر زلو تقدفا وين زدالو مخان تفلدو خوني يا لا يقدف على وين اذا خيت مثلا ما وصل فتات لا يقدفي كل انا امنني اذا انا ما وصل فخد دالو ايرتراوي مرؤت بقى انا اطرح كزبل داون ليبيا stop killing Libya خبر تقدر له شعبيه مخان تفلدو اساتهم يا اذا علامه زد متاع لهم تغيروا نمتى عبلي بيعلوم ايرتراويان بحاتين بقراጭ قطقطلو بصحات سدتኛታት يمدلو باي ذا واي نمنتاي تدليو ابزقنታት زي حجي اب ግንባራት بخلو بشوعه بشومه ግንባር አፍንጩ ባህል ስለዘሎ باي ذا واي شعارات ተደምሲሶም እዮም ኣብ ሕጂ ሰዓት መንግስቲ ትግራይ TDF ካብ ትግራይ ንኣፍጋኒስታን ድግስግስ ሙሉእ ሓይልን ዓቕምን ዘመናዊ ኣቋርን ዓጢቑ ክሳብ ምንጭ ዓጢቑ እዩ TDF ጠጠው ደብለ ሓይል የለን ካብ ኣሜሪካ ክግስግስ ድኽል ሙሉእ ዓቕሚ ኣለዎ TDF እቲ ዘስግእ ዝበሃል ድፋዕ ናይ ፀላእ ተሰይሩ እዩ እቲ ዋና ዝበሃል ስትራቴጂካዊ ቦታ ተቆፃፂሮም እዮም ኣብ ማእከል ዓዶም ኣትዮም ከዓ ኣምሓራይ ከዓ የጥርጥዎ ኣለዉ ሕጂ የጥርጥዎ ደሞም ሰትይዎም ኣለዉ ኣምሓራ ኢሳያስ እቶም ከም ዝበልካዮም ሓለውቲ ልዳት ሰራዊቱ ኣብ ትግራይ እዚአን ሸራሙጥ ናይ ዓዲ ኣምሓራ ቀደም ኣብ ኣባሻውል ሸርቱና ሰርሓ ምስ ደርጊ ኣቦታትና ዝሕንቃ ዝነበረ ኣመናዝር ናይ ስደት ከዓኒ ኣብ ሚድያን ናብ ፍቆዱን ኣፍቲቱ ከዓ ንህዝብና ብሞራል ኣብዚ ቃለሶ ኣሎ ኣብ ባይታ ከዓ ኣምሓራ ይድግፍ ኣሎ ሓላዊ ልዳት ወላ ሓወይቲ ኮነ ኣይዶን ኬር ኢለኩም እዚ ብትብዓት ዝዛረበ ኤርትራ ካብ ኤርትራ መፂዝ ኣብ ዓዲ ኣምሓራ ዝመፁ ዘሎ ኤርትራ ናይ ኤርትራ ሰራዊት ነደይ ኣይውክል ነዲኻ ይውክል ነቦይ ኣይውክል ነቦኻ ይውክል ንማንም ስድራ ኤርትራ ኣይውክልን እዩ ናይ ኢሳያስ ሰራዊት እምበር ናይ ህዝቢ ኤርትራ ሰራዊት ኣይኮነን ስለዚ እዚኣተን ድማ ኢሳያስ እናበላ መዋለ ምክንያቱ እዚኣ ቢላ ትህልዋ ወይ ሓንቲ ማይ መዕቀሊት ዝቋዓተታ ባስካ ትህልዋ ንሳ ከይትፈርሳ ወይ ከዓ ጥቕምታት ስለ ዘለወን እዚአን
እያ ትብል ዘላ ተረዲካ ክንሕግዘኩም ድሌት ኣለና ግን ንመንግስቲ ኤርትራ ማዕቀብ ንኸይወርዶ ንከላኸለሉ ስለ ዘለና ብመንግስትና ከይትመፁና ኣብ መንግስትና ሽግር ምእንቲ ከይመፅእ ኣብ ኢስያ ሽግር ምእንቲ ከይመፅእ ብዝኣተኻ የውፃእ እዚኣተን ሕጂ ናይ ህዝቢ ኤርትራ ተወከልቲ ድን እዚኣተን ሕጂ ኤርትራውያን ድን እዚአን ደንቢያ እየ ንብለኩም ኣለኹም ደንቢያ ደቃሉ ሸራሙጥ ናይ ደርጊ ዝነበራ ቀደም እንዳ ሾርት ዝሰርሓ ዝነበራ እንዳ ኣዝማሪ ዝሰርሓ ነበራ ከምዚ ዝብላ ነይረ ቀደም ከምዚ ይብላ ቅርሺ ይሽለማ ምስ ደርጉ ኮይነን ካብ ዓለቦይ ንገድሊ ክሕግዙ ከለዉ ዓለቦኻ ንገድሊ ክሕግዙ ከለዉ እዚ ኮ ምስ ገድሊ ዝሰርሕ እዚ ኮ ሓሳዊ እዚ ኮ ሻዕብያ እናበላ ኣቦታትና ዝዕንቃን ስራን ዘቐጥቅጣን ዝነበራ እየን ዘን ብሱሳታት ዝወፃ ዘን ኣመናዝር ማለት እዩ ቀደም ዓዲ ጥልያን ተሓፊሐን ገዛ ሰሪሐን ሓንቲ መዓልቲ ሰፊሮ ንኦ ዘይፈልጣ ገዝአን ሰፈር ዓንጭዋን ድሙን ኮይኑ ካብ ዓዲ ጥልያን ኣሜሪካ ከይደን ጥሮታ ኮፍ ኢለን ዝበልዓን እዚአን ክነግረካ እዚ ወለዶ እዚ ግን መዓስ እዩ ክነቅሕ ኢና ተይሕቶ እዚ ብሊብያ ዝኸይድ ዘሎ ህዝቢ ትግራይ ህዝቢ ትግራይ ወርቂ እዩ ክነግረካ ወርቂ ኣብ ሓዊ እቲኻ ተቐጥቀጥካዮ ኣብ በረድ እቲኻ ተቐጥቀጥካዮ ወርቂ መልክዑ ኣይቅይር ቅርፁ ጥራሕ ኢኻ ትቕይሮ ወርቂ ኣኪርካ ወርቂ ግን ወርቂ እዩ ህዝቢ ትግራይ ምናልባት መልክዑ ቀይሮሞ ክኾኑ ይኽእሉ ሃሪሞሞ ክኾኑ ይኽእሉ ኣሰንኪሎሞ ክኾኑ ይኽእሉ ኣጥሜሞ ክኾኑ ይኽእሉ ትግራውነቶም ትግራዋይ ህዝቢ ትግራይ ትግራዋይነትን ዝሓኮ ግን ኣብ ሙሉእ ዓለም ከምዘየለ ህዝቢ ትግራይ ናይ ቅርና ኣፍሪቃ ጎብለል ምዃኑ ኣመስኪሩ ሙሉእ ዓለም መስኪሩ ንህዝቢ ትግራይ ምናልባት ኩነታት ሲትዌሽን መልክዑ ቀይርዎ ክኸውን ይኽእል እዩ ግዜኡ ክሳብ ተፈቲኑ ዝወፅእ ህዝቢ ትግራይ ግን ወርቂ ተፈቲኑ ኣብ ሓዊ ተለብሊቡ ወርቅነቱ ዘመስክረ ወርቂ እኮ ዝኾነ ቀይሕ ሓፂን ወርቂ ክመስለካ ኽእል እዩ ወርቂ ምዃኑ ትፈልጥ ግን ኣብ ሓዊ ኣትዩ ተቐጥቂጡ እንደገና ኣብ ማይ ኣትዩ እንደገና ተቐጥቂጡ ተቆሊዑ ክወፅእ ከሎ ወርቂ እንድሕር ኮይኑ ናይ ብሓቂ ሕብሩ ይቅይር ነይሩ እዚ ወርቂ ተባሂሉ ኣብ ቬትሮ ይዕፆ ብኮምፒተር ይሕሎ ግን እዚኣ ትኸውን ወርቂ ተሓፂባ ተሰሪሓ ኣብ ቬትሮ እያ ትዕፆ ብኮምፒተር እያ ትሕሎ ግን ወርቅነታ ክሳብ ትፃረ ትኽጥቀጥ ትህረም እንድሕር ስልኪ ኮይና ኣይትፃወሮኛ ንሕና ስልኪ ኢና ኣብ ቅድሚ ህዝቢ ትግራይ ንሕና ስልኪ ኢና ብለካ ኣሎ ንእሽተይ ፈተና ዘይንፃወር ህዝብና ጠንጢና ዝወፃና ዓድና ጠንጢና ዝወፃና ኣደስዎ ፈቆዱ ትልምና ኣለ ኣዴታትና ፈሓም እዚ ሽጋራን ቱምባኾን ኣብ ፅርግያ ትሸጣ ሓድራ ኣለዋ ንሰኽራማት ኣብ ፈቆዶ ጎደና ኣስመራ 4 ደቀም ዘሰዎ ኣዴታትና 3 ደቀም ዘሰዎ ኣዴታትና እዚአን ዝዛረበለን ዘይብለን ኣዴታትና ይብለካ ደሎ ሕጂ ህዝቢ ትግራይ ወርቂ እዩ ወርቅነቱ ከዓ ተሃሪሙ ተደኪሩ ተደሲቑ ከምቲ ወርቂ ተቐጥቂጣ ብምሳርን ብሓፂንን ተቐጥቂጣ ወርቅነታ ምስ መስከረት ኣብ ክቡር ቬትሮ ትቕመጥ ህዝቢ ትግራይ ካብ ሕጂ ንኒኦ ኣብ ሙሉእ ዓለም ዝደፍሮ ሓይሊ የለን ህዝቢ ትግራይ እስራኤል ማለት እዩ ናይ ኣፍሪቃ እስራኤል ኣብዚኣ ከቐምጠልካ ንሕና ግን ከም ህዝቢ ኣብ ልዕሊ ህዝቢ ትግራይ ክንዋራዘ ኣብ ልዕሊ ህዝቢ ትግራይ ክንዛረብ ኣብ ልዕሊ ህዝቢ ትግራይ ኣድና ክንከፍት ዘይኮነ ካብ ህዝቢ ትግራይ ክንምሃር ጥራሕ ይዘለና ካብ ህዝቢ ትግራይ ክንምሃር ጥራሕ ይዘለና በታ ዝተዛረብካያ ጆን ኣብታ ትዛረባ ነበርካ ኣዲ ኤርትራ እዚኣ እያ ትብል ምናልባት ናብቲ ሓሳብ ካብ ናትካ ፍልይ ክብል ይኽእል እዩ ክልተ ዓይነት ኣዲ ኤርትራ እየን ዘለዋ ክልተ ንዓይ ማለት እዩ ኣዲ ኤርትራ እታ ንዓዲ ዘላ ኣዲ ኤርትራ ዝቁሎ እውን የብላ ኣደይና ኣዴኻን ዝቁሎ እውን የብለንን ድሰትዮ የብለንን ወዲ ዓከር የብለንን ቴሌፎን የብለንን ደቀን ካብ ኣፍንጨን ተሓዲጎም ተወሲዶም ዘራይ ዘይብለን ኣበይ ከም ዝሞቱ ዘለዉ ደቀን ደቅን ኢብን ኣይፈልጣንን ቴሌቪዥን ሓንቲ ቴሌቪዥን ሓሳዊት ሚኒስትር ኣላቶም ብኣገይሩ ህዝብና ዓፊኑ ሒዝዎ ዘሎ እታ ኣብ ኤርትራ ዘላ ኣደ ኣብቲየላ ኣብ ኤርትራ ዘላ ኣደ ክብርቲ እያ ኣብ ኤርትራ ዘላ ኣደ ኣነ ኣይውንጅላኒ ምክንያቱ ወላ ሓንቲ ክትገብረሉ ኣብ ዘይትኽእል ኣደይን ኣዴኻን እየን እንታይ ዓይነት ሂወት ይሓልፍ ህዝብና ኣብ ኤርትራ ዘሎ ኣስላማዊ ክርስትያኑ ንፈልጥ ኢና ብማዕረ ይድሃኽ ኣሎ ደቂ እንዳተሓደገ ኣብ ሓወኣት ኣሎ እንተዘን ኣመናዝር ኣብ ስደት ዘለዋ ሓፈሻዊ ማለት እዩ ኣብ ስደት ዘለዋ ዘን ቆፀርቲ ፍርንጭት ሃምበርገር ከብደን መሊኡ ሰለስተ ደርቢ ከብደን ዓጢሩ ጠጠሊሉ ትሕቲ ማልያ ወፂኡ ከብደን ዓኮረን ክሽፍኖ ዘይክእላ ከብደን እዚ ኢተንጠልጠል ምስ በለ እዚ ማሊአን ኣብዚ ጠልጠሊሉ ከብደን እናተረኣያ ባስ ዝኸዳ ከብደን ሰቢሑ ሓንጎለን ብስብሑ ተወቲፉ 60 ዓመት ኣብዚ እንዳ ዓበይቲ ዘሪሐን ጫማ ናይ ኣቦይ ሃይለ ዝመስል ናይ ዋርድያ ዝመስል ጫማን ጃኬተንን ዘይቀያ ኣረገውቲ ጎባጣት ራእመን እሰይ ሒዘን ዝጠፍኣ ዘለዋ ዘን ሸይጣውንቲ እዚአን ብደም ህዝቢ ኤርትራ ተሓትት እየን ከም በዓል እዚኣ ኣልማዝ ኣነ ትማሊ መፅአ ኣብ ኤሮጳ ደቀይ ትማሊ መፅአ ኣብ ኤሮጳ ብሚእቲ ዕፅፊ ካብኣተን ይበልፃን ብሚእቲ ዕፅፊ ድኻ በጥራ ብሚእቲ ዕፅፊ ካብን ትበልፅ ክነግረካ ግደፎሞ ኔው ከይከትካ ንሕና ካብዘን 50 ዓመት 60 ዓመት ኣብዚ ዓዲ ዝገበራ ትበርህ ኣብዝላ ምስ ተበርህ እዚ ኣብ ሓደ ዓዲና ነርና ምናብዚ መምፀይ ምስ በዓል ተበርህ ብሓደ ኢና መፂና ዚ ዓዲ ቢ ኦነስት ክነግረካ ቅድመና በዓል ትበርህ ትማሊአን መፅአን ምሳና ቅድመላ ኢና ነርና ኣብታ
ቃለሶ ነይሩ ኣብ ሕጂ ግዜ ምስ ትግራይ ኣቢቡ ጀሪካንን መንከሽከሽን ይሰርቕ መሲልካ ሕጂ ኣነ ዝነበረኒ ተስፋ ተገልቢጡ ነቲ ስርዓት ከውድቆ ዝብል ራእይ ነይርና ኣነ ይኣኽለኒ ዝብል ሰራዊት እዩ ዝመስለኒ ነይሩ ትግራይ ኣቢብ ክንዲ ስልጣን ኣብይ ዝመውት ሰራዊት ግን ንዓይ ኣመልካተንን ይብለካ ወድነይ ዘይከውን ይለካ ስለዚ እዚኣተን ድማ ደቀን ኣብ ዩኒቨርስቲ ተቐሚጠን ዝጠዓመን ዝተቐልወን ዝዘሓነ ዝተጠሰረ እንዳበለ ዓብዚ ንህዝብና ደሙ ክስተ እሰን ኣብ ስደት ተቐሚጠን ክሳብ ኤርትራ በፂሐን ዝመፃ ንባዕለን ብኮንፊደንስ ኤርትራ ይረግፃን እየን ንወርሒ ከይደን ክነግረካ ብኮንፊደንስ ኣይረግፃን እየን ደቅና ኣብ ጥስቲ ይሕፀቡን እዮም ኣብ ጥስቲ ኮይንና ኢለን ንወርሒ ከይደን ኣብ 10 መዓልቲ እየን ትብለሳ ክነግረካ ኣብ ኤርትራ ኮፋይ ትብልን እያ ናይ ህግደፍ ደጋፊት ካብ ዝኸይዳ 10 መዓልቲ ገይረን ውስጥ የለን ዝልከ የለን ደቅና ፀሊኦም ወይለን እየን ትብለሳ ክነግረካ ማዕርኽ እንደይዳ ህዝብና ኣብ ረመፅ ነብር ኣሎ ማለት እዩ ማዕርኽ እንደይዳ ህዝብና ኣብ ሓዊ ነብር ኣሎ ማለት እዩ ስለዚ እዚኣተን ከምቲ ዝበልካዮ ኣመና ዝርአት ኤርትራ ኣይንታየንን እያ ሸዋውያን እየን ካበይ ከም ድመፃ ይፍለጣን እየን ትማል ቀደም ኣብ ግዜ ደርግ መሸኒ ደርግ ትጠዓማ እዚኣተን የኔ ቆንጆ የኔ እመቤት ሰይሰይ ዘብልወን ዝነበራ ናይ ኣምሓሩ ጣዕማ ኤርትራውያን ኣብ ምንታይ ከብፅሑለን ኤርትራውያን ኣይዕቅብዎንን እየ እዚአ ናይ ኣምሓራይ ትጣዕማ ኤርትራዊ ወይ ከብፅሓለ ብጥሜት ሞይቱ ዘሎ ኤርትራዊ ኤርትራዊ ነዚአን ኣይፅግበንን ይብለካ ኣሎ ግዜ ዋላ ደቅሚቱ ኮይነን ከምዚ ኣይፀግባነ ይብለካ ኣሎ በዚኣ ብኢሳያስን ጥራሕ ሓስባ ብሃገራይ ሓስባነ ብህዝቢ ሓስባነ ይህለቕ ወፂዱኻ ሲኦል እዩ ተይክትሸንን ስለዚ ነዚኣተን ዘይኮነ ኣነ ዝቃለሰን ወይ ዝዛረበን ነዚ ሓድሽ ትውልዲ ነቲ ኤርትራዊ እየ ዝዛረባነ ኩሉ ወላ ተፀልአና ኣነ ኣብ መጨረሻ ግን ህዝቢ ኤርትራ ንዕኡ ነዛረብ ስለ ዘለኹ ንዕኡ ነዛረብ ከም ዘለኹ ይፈልጥ እዩ ኣብ መጨረሻ ግን ንዓይ ዘኽብረኒ ህዝቢ ኤርትራ ንምንታይ እዝኑ ደጊፈ ዘስምዖ ዘለኹ ንዕኡ ንክዕሾ ኢለ ስለዚ እዚአን ኣኽላባት እዚኣተን እዞም ኮራኩር ናብቲ ዓዲ ምኻድ ክኸዳ ይክእላነ ኢሳያስ ሕጂ ሓንቲ ዓርብያ ተሪፋቶ ሓንቲ ዓርቢ ኣብይ ሓንቲ ዓርብያ ተሪፋቶ ኢሳያስ ሓንቲ ዓርብያ ተሪፋቶ ካብኣ ወያነ እንታይ ከም ትገብሩ ሓቢርና ክንርኢና ወያነ ዝሓሰባ ከይገበራ ተደቂሱ ክንርኢና ንሕና ከዓ ሕጂ እውን ክሳብ መጨረሻ ኣብዚ ዘለኹም ክነግረኩም እቶም ናይ ህግደፍ ኮራኩርን ደንቢያውያንን ንሕናን ህዝቢ ትግራይን ሓደ ህዝቢ ኢና ዊ ኣር ዋን ንሕና ሓደ ህዝቢ ኢና ምስ ህዝቢ ትግራይ ኢም ዝበለ ሕጉም ይበል ክነግረኩም ወላ ዓሌተ ይኩኑ ወላ ደቂ ካልእ ብሄር ኩኑ ወላ ደቂ ካልእ ኩኑ ኣይ ዶንት ኬር ሃገርና ኣለና ኣብ ክልተ ዓዲ ዘንነብር ወ ኤርትራ ልኡላዊት ሃገር ድያ ትግራዋይ ከዓ ብስሪኡ ልኡላዊት ሃገር ክገብር እዩ ሕጂ ትረስት ሚ ግን ዶብ ዘለዎ ሕውነት የብልናን ዶብ ዘለዎ ትውልድ የብልናን ኣነ ከይደ ትግራዋይ ክወልድ ክዋሰብ ተደልየ ኢትስ ኣፕ ቱ ሚ ንዓይ ዝምልከት ኣነ ካብ ትግራዋይ ክምርዖ ተደልየ ትግራዋይ ድሕሪ ዓደይ መፂኡ ምሳይ ክነብር ኮይና ኣነ ናብ ትግራዋይ ትኸይድ መሰለዩ ካብ ከረን ክሳብ መቐለ ዝዘርጋሕ ፅርግያ መገዲ ባቡር ክስራሕ ዝደልዩ ኣነ ራእይ ዘለኒ ማለት እዩ ናይ ስራሕ ናይ ፅቡቅ ዲፕሎማሲ ናይ ፍቅርን ናይ ሰላምን ሃገር እምበር ካብ ሕጂ ንኒኦ ኣብ ዘባሲ ሓው ክግበር ዘፍቅድ ማንም የለን ህግደፋውያን ንመዓሙቅ ክንደፍኖም ኢና ሸዋውያን ክድፈኑ ኢኹም ኣቦታትኩም ከዓ ኣብ ጎንደር ደሞም ይስተይሉ ሕጂ ሓው ኣቦታትኩም ደሞም ይስተይሉ ፓርቲቱ ከዓ ኣብ ኤርትራ የራኽበና ሕጂ እንታይ ዝብለኩም ዘለኹ እዞም ህግደፋውያን ሕጂ ዓቕልኩም ፀይቡኩም በዓል ኣባ ጃማ ውሕውሕ ዝብሉ ዝነበሩ ከም ዝበልካዮ ኣፍክት ከይዶም ብፍላይ ኣፍሪቃ ከይዶም ሒሳብ ተወራሪዶም ምስ መፁ ቁርጡም ኣብ ማይ ከም ዝኣተው ታንጭዋዮም ኮይኖም ዘለዉ ግን እዚ ህዝቢ እዚ ይዕዘብ እንዲ ዘሎ ንዕዘብ እንዲና ዘለና ናይ ሓንቲ መዓልቲ ስልጣን ተዝብሉ ኣነ ንሓንቲ መዓልቲ ስልጣን ኣብ ኤርትራ እንተትወሃበኒ እንታይ ከም ዝገብር ባዕለ እየ ትፈልጥ ክንፃረይና ብደም ህዝብና ሽከዓሊልካ ሕጂ ትማሊ ኣብ ላምቤዱ ኣሕዋትና ቃልቃሊሎም ትማሊ 365 ሬሳታትና ዓይኑ ዘይነትዐ ሬሳ ኣብ ሳንዱቕ ተቐሚጡ ሓመድ ዓዱ ተኸልኪሉ ኣብ ደጓና ኣብ ኣካልእ ተዓሺጉ ዘሎ ሬሳ ኤርትራዊ ናይ ኣፍሪቃውያን ስደተኛታት ዝበልኩም ህግደፍ ሕጂ ተመሊስኩም ንዑ ህግደፋውያን ምሳና ሰለማዊ ሰልፊ ውፁ ኣብ ሊብያ ሕወትና ሳቀይሉ ከመይ ኢሎም ህግደፋውያን ንኤርትራዊ ክርብርብሉ ኤርትራውያን ም ህግደፋውያን ኤርትራውያን ኣይኮኑን ህግደፋውያን ንጥፍኣት ኤርትራን ኤርትራውን ከይደቀሱ ዝሰርሑ ደንቢያ ደቃልዮም ይብለኩም ኣሎ ደንቢያ ደቃልዮም ይብለኩም ኣሎ ስለዚ ሕጂ እውን ክነግረኩም እዚ ህዝቢ እዚ ካይነፍሐ እዚ ህዝቢ እዚ ዓይኑ ከይከፈተ እዚ ህዝቢ እዚ ኣለኹ ከይበለ ዋልታ ማእገርን ሃገሩ ከይኮነ ብፍፁም ዘድሕነ ሃገር ይብሉ እንተ ትግራዋይ ግን ካብ ሕጂ እንቶም ኤርትራውያን ክነግረኩም ላዕሊ በሉ ታሕቲ በሉ ህግደፋውያን ተደሲቆም እዮም ሻዕብያ ሓይሊ ዝበሃል ይብሉን ስኑ እናሰቕሰቐ ሕጂ ተኣምራት ነገራት ዘይኮነ ወያነ ስኑ እናሰቕሰቐ ትኽኢሉ ኣስመራ ዝኣቱ ዊ ኣር ሃፒ ከምተ ገይሮም ካብ ጀጋኑ ኢና ንብሎ ምክንያቱ ንስኻትኩምን ታንኪ ሒዝኩም መፂኹም እዱ ኮፒኩም ስለዝወፀኩም ሕሎም ክፈትዩ ሕጉሳት ኢና
ኤርትራ ናፃ ፕረስ ዝበሃል ነገር ኣሎ ቀዳምነት እንደልዩ ዲሞክራሲ ናፃ ፕረስ ማንም ሰብ ኣነ ትግራዋይ ይኽብል መሰሊ ኣነ ቀቢላ ይኽብል መሰሊ ኣነ ኣገው ይኽብል መሰሊ ኣነ ቢን ዓምር ይኽብል መሰሊ ኣነ ቢን ዓምር ይኽብል መሰልካ ኣነ ትግራዋይ እየ ዝበለ ኤርትራ ክትቃወም ግን መሰለ ይብልካ ኣነ ብለይመይቲ ግን ምስ ትግራዋይ ክምርዐት የለ መሰለይ ኣብ ውልቃዊ ድሌታትን ምርጫን ደቂ ሰባት ኣቲኻ ዝስራሕ ፖለቲካ ኣይነፍቀድን ኢና ድሕሪ ሕጂ ስለዚ እዚኣ ዝብለካ ጀን እንተዘን ኣመላዝር እዚአን ግን መዓልተን ደመን ዝስተያሉ መዓልተን ስለዝኣኸለ ናይ ለኪምካ ምጥፋእ ዋላቶም ኣብ ሊብያ ዘለዉ ህግደፋውያን ባዕሎም ዝገብርዎ ዘለዉ ስለ ዝኾነ ኣይትዛረቡ እየን ዝብላ ዘላ ይሙቱ ጋሕበሉ ተሓነቑ ይሙቱ ደቂ ድኻዮም ከረቡ ይበሉ ደቂ ናብ ዩኒቨርሲቲ እዮም ዘለዉ ክጅመር ከለውን ደቂ ሃይልየ ደቂ አንዳርጋቸው ዝበጣቸው እዮም ደቂ ኤርትራውያን ኣይኮኑ ኤርትራውያን ኣበይ ከብፅሑለን ኢለኩም ንኣብነት ሲ ኣዱ ሽኮር ንኣብነት ሓደ ኣብነት ክበኬ ናይተን ደቂ ኣንስትዮ ማለት እንድዩ ንኣብነት እዛ መርየም ቢተወደድ ራእያ ሕጂ መርየም ቢተወደድ ኣብ ሳሕሊ ዓብያ ተወሊዳ ድሕሪ ናፅነት ከዓ ንስመራ መፅያ ኣብ ስመራ ከዓ ኣብ ናይ ተዋስኦ ገለገለ ትሰርሕ ነራ ባይዘወይ ኣባኣ ካብቶም ጅግና ናይ ጀጋኑ ሰብ ኮይኑ ካብ 1976-77 ስጋብ 88 ኣንጻር እሳያስ ዝኸይድ ዝነበረ ብድሕሩ ምስ ረበሾ ኣብ 88-9 ክፍለ ሰራዊት ክኾን ከሎ ከም መራሒ ክፍለ ሰራዊት ኮይኑ ንዓሰብ ተቋፂሩ ክንደይ ጅግነት ፈፀመ ሰብኣይ ኣብ መጨረሻ ሞት ክናና ማለት ኣይሙት ኣይሰሩ ገይርዎ ኣሎ ን27-30 ዓመት ሕጂ ኣትሎ እዛ ሰብ እዚኣ ግን እንታይ ትፅሕፍ መሲሉኪ ናይ ኣቦይ ምእሳር ኣብ ቦቱ ኣህልዩ ስለ ሃገረጊ ነሕሊፋ ሃይብኒ ኢላ ፅሒፋ ብቐዳማይ ኣንጻር ኤርትራውነት ዝኸይድ ሰብ ኣንጻር ህዝቢ መንግስቲ ኤርትራ ዝኸይድ ሰብ ኣነ ኣይክቕበሎን እየ ከምዚ ክትብል ኮላ እቲ ርእሲ ራእዩ ቴን ደቂ ኣንስትዮ ራእይ ርእሰ ብዛዕባ ኣቦኣ ዘይሓለየሲ ብዛዕባ እታ ሃገር ተሓሊ ኣቦኣ ፍትሒ ሲእንን 30 ዓመት ተኣሲሩ እዩ ዘሎ ኣቦኣ ቢተወደድ ሕጂ ራእይ እቲ ርእሲ እተን ደቂ ኣንስትዮ ደቂ ዘለኹ ኣነ እመን ንስጋቦ ይብለክ ኣለኹ ካብ ገዛያ ትሒዙ እቲ ርእሰን እቲ ደሮ ርእሰን ኣይሰርሕን እዩ ጓል ተነስተይቲ ኣይተሓዝለይ ጓል ተነስተይቲ ደሮያ ደሮ ፀያቂት እያ ኣብ ኩልያ ተኣቱ እሳተንካ ፀየቕትየን ኣቦኣ ዘይሓለየት ነቦኣ ዘይሓለየሲ ብዛዕባ ሃገር ተሓሊ ኣቦኣ 30 ዓመት ፍትሒ ሲኢኑ ኣብ እስር ቤት ኣብ ፀልማት በኪሉ ተዳጊኑ ከሎ ሕጂ እንታይ ንምንታይ ከምኡ ኢለመሲልኪ ንእሳያስ ኣፈወርቂ 60% ዝድግፎ ደቂ ኣንስትዮ እዘን ደቂ ኣንስትዮ እዚኣተን ከዓ ንኣብነት ሓንቲ ኣብነት ክንግረከ ኣብ 1999 ኣብ ጎዳይፊ ሓደ ኣዲያ ትግራዋይቲ ውሃና ፈሊጠ ፅቡቅ ገይረ ድሓን ሕጂ ክነግረኪ ኢለ ኣነ ስለምንታይ ኣብ ክልተ ዲናተ ሕጂ ኣዱ ኣወድኒ መድሓርና ባክበኬ ንምንታይ እተን ደቂ ኣንስትዮ ኢለ ሓንቲ ኣብ ጎዳይፊ 99 ወዳ ከብሊሉ መፅኡ ደቂሱ ከሎ ደው ኢላ ንፖሊስ ወደይ ከብሊሎ ካብ ዝገርመክ ትወዲ ኣቦ ኣብ 1998 ብህዝባዊ ግንባር እዩ ተቐቲሉ ብህዝባዊ ግንባር ነታ ሰበይቲ ሓደ ወዳሲ ሕጂ ዝወዲ ከብሊሉ ምስ መፀ ፖሊስ ደው ኢላ ፀዊዓ ወደይ ከብሊሎ ንዕሞ ውሰድዎ ኢላቶም ፖሊስ ካብ መፅኦም ናብ ትራክቢ እትዮም ኣብ ትራክቢ ናብ ኣሃዱ ናባና መፅኢ ማለት እዩ ናይ ሳልሳይ ወራር ኣብ ዓረዛ ማይ ድማ ኩና ትሰዊ ራእይ ሕጂ ባዕላ ንወዳ ይሕኒቓ ሕሊፋ ሂባቶ እዚአን ዝገብራ ኤርትራውያን ደቂ ኣንስትዮ ኣዴታት ሕጂ እንታይ ኣነ ሓፈሻዊ ተን ደቂ ኣንስትዮ 67% ሳተን እየን ደገፍቱ ክንቀፋና ግድኒ ቀልዓለም ዝበሃል ነገር የለን ብፍላይ ዘን ኣብ ዘለዋ ዘርኣ መንዝራታት ኢለን ዘይትፍሬኖ أنت أدو ودا أفورك نبري السخدانو دو كستايت أبري تواهيد اللي يدرف نيرو سنكولان مسترشنو سياسة يتقاقين مغنيات السوميوم كخبروان يروين بعلاتم تزاروا دك نشتيو أبا أخي بن نجي 15 يوم عويلا تزاريبان نساس كحيدومين يلا تزاريبان كم تغف نقر تعلو أتي أدو كم تغف نقر نتعلو
ሰራዊት እንድሕር ዝወታደር ዝሕጂ ዘሎ ናይ ህግደፍ ድመልመሎም ሰራዊት ግን ሓፈሻዊ እንድሕር ዳርኢኻዮ ናይ ህዝብና ሰራዊት ኣይኮነን ኣዴታትና እውን እኮ ንኢሳያስ ክነቕፍኦም ክውጅሎም እንድሕር ኮይነን እቲ ወታደር ምስ እንደው ክብል ኣለዉ ህዝብና እንድሕር ክነቅፍ ኮይኑ ውሽጢ ዓዲ ኮይኑ እቲ ወታደር ዝኾነ ነገር እንድሕር ሓደ ነገር ሃፈን ኮይኑ ምስ ህዝቢ ክውግን ክኽእል ኣለዎ ሰራዊትና ባዕሉ ኣሕዋት ገፊፉ እናረሸነ ናርዓ ደቂ ሳገር ሓው እናረሸነ ናርዓ እሕሊፎም ኣሕዋቶም ክቆትሉ ናርዓ ሰራዊት ኮይኖም ኣሕዋቶም ባዕሎም ከባሳቡሱ ፈቆዶ ቤት ማእሰርቲ ናርዓያ ምስአን ክውገኑ ዘይክእሉ ሓለውቲ ልደት ናይ ኢሳያስ ዝኾነ ሰራዊት ሒዝካሲ ከመይ ጌርካ ኣብካ መሊእካ ኢሳያስ ከም ክትብል ኣይትኽእልኒ ምናልባት ብፍርሒ ድግፎ ህዝብና ኢለ ዝኣምናኒ ስግኣት ስለ ዘሎ ፍርሒ ስለ ዘለዎ ሓደ ነገር ሰላማዊ ሰልፊ ተዝወፅእ ህዝብና እመነኒ እቲ ዓድና ዘሎ ሰራዊት ምስ ኢሳያስ ወጊኑ እዩ ብጥይት ዝውድኦን ህዝብና ኣይስወር እብለካ ኣለኹ ምስ ህዝቢ ወጊኑ ንኢሳያስ ዝሃርብ ሓይሊ የለና ብኤርትራ ምክንያቱ እቲ ስርዓት ንዕኡን ዝከላኸል ሰራዊት ጥራሕ ይፍሪ ንኢሳያስ ንህግደትን ዝከላኸል ሰራዊት እምበር ንህዝብን ንሃገርን ዝከላኸል ሰራዊት የለና ብኤርትራ ስለዚ ስጋት ኣለዎ ህዝብና ሰላማዊ ሰልፊ ወኢልና እንተወፃእናሲ ሓደ 5-6 ሰብ 10 ሰብ ክቕተሉ ይኽእሉ እዮም ኣብ ሰላማዊ ሰልፊ ብድሕሪኡ ግን እቲ ሰራዊት እንድሕር ምስ ህዝቢ ወጊኑ ነቲ ስርዓት ክኣልዮ ይኽእል እዩ ኢሚዲትሊ ክደፍኦ ክእል እዩ ክዓልዎ ክእል እዩ እንድሕር ህዝብና ወፂኡ ወይ ኣንፃር ኢሳያስ ዝኾነ ነገር ጠሪትካ ሓሲብካ ተባሂልካ ዲኻ ትእሰር መሊት ዝኣስረካ ሓውኻ እኳ መፂእ ዳኣስረካ ወዲ ሓወባኻ እኳ መፂእ ዳኣስረካ ዘመድካ እኳ መፂእ ካብ ገዛ ኣጠቂሙ ባዕሉ ዘውስደካ እዚ እንከሎ ኣዴታትና ከይፈተዋ ሰትየኒ ከይፈተዋሲ ወዲ ኣፎን ብሬ ንሱን በሳሕ ሓሻኽሩ ነብሬ እናበለ ኣንቢሮ ንኦ ደቀን ከዓ በሊዑ ወዲእዎም እዚ ሕጂ እቲ ውሽጢ ዘሎ ዓዲ ይድገፍ ነይሩ ይስዕስዕ ነይሩ ኣነ ኣይሕዘሉኒ ምክንያቱ ወዲ ሓንቲ ናፅነት የብሉን ህዝብና እታ ክገብራን ዘለዎ ኣማራፂ ኢሳያስ ወይ ሞት ኢሉ ክነብር ጥራሕ ይደሎ ወይ ክሓቂ ኮይኑ ምክንያቱ ኣቦታትና ክሓቁ ንሪኦም ኣለና ዓዲ ኣበይቶ ዕለቕሊቑ ህዝብና ክርሸን ንርኢ ኣለና ብመራፊ ህዝብና ክለምስ ንርኢ ኣለና ኣዴታትና ክሞታ ብጥሜት ንርኢ ኣለና ኣይኮነን ዶ ተዛሪቡ ህዝብና ሓሲብካ ተባሂሉ ይድርሸን ህዝቢ ኣብ ውሽጢ ኮይኑ ወዲ ሓንቲ ክገብር ኣይክእልኒ ነቲ ሙሉእ ብሙሉእ ኣነ ጋራንቲ ወስደኒ ህዝብና ሓንቲ ክገብር ኣይክእልኒ ኣብ ውሽጢ ዓዲ ብኩቦን ብባኒ ብሓንቲ ባኒ በዚኣ ብባኒ ብሓንቲ ባኒ ክሓስብ ገይርዎ እዩ ህዝብና በል ኣነ እንታይ ፅቡቅ ኣነ እንታይ ብል መሲልኪ ኢሳያስ ኣፈወርቂ ንህዝቢ ኤርትራ ማለት ህዝቢ ኤርትራ ንኢሳያስ ኣፈወርቂ ነዚ ሃገር እዚኣ ንክበልዓ ነዚ ወለዶ እዚ ንኸፅንቶ ኣብ ጎኑ ዝኾኑ እንድሕር ተባሂሎም 67% ደቂ ኣንስትዮ ፅባሕ ምጎ ኣብ ታሪክ ተሓተት ዋላ ኣነ መሰል ደቂ ኣንስትዮ ኣብ ኤርትራ ሓሉ ገለ ተዝብሉኒ ከም ናይ ቀደም መሰለን ተጋሂሱ ኣብ ትሒት ክሽነ ናይ ኣዴታተን ጥራሕ ፀብሒ ክሰርሓ ኣብ ትሒት ሰብኣይን ጥራሕ እንበርካ ንበልኩ ኣነ ምክንያቱ ነዚአን መሰል ሂብካየን ኩላ ሓደ እዩ ምክንያቱ ክብሪ ኣይፈትዋን እየን ደቀን ባዕለን ሓኒቐን ቀትላ ንሓደ ሰብ የምልኻ በዓል ሓፅለ ዶ ኣብ ሆላንድ ተሰርሐ ታሪክ ክነግረኪ ኣኼባ ንኸይትተርፍ ሰብኣያ ስራሕ ኣኪሩ ደቁ ክሕሉ ውዕል እሳ ኣኼባ ናይ ህግደፍ ሰሪሓ ትመፅእ ፀብሒ ዋላ ገለገለ ገይራ ትመፅእ ኣብ ደስ ዝበላት ናይ ትልሂቶ ኮይኑ ከምዚ ባህሊ ገለ እቲ ሰብኣይ ነቶም ቆልዑት ክሕሉ ሓዱር እሳኻ ኣብ ናይት ማለት ክለብ ኣብኡ ቢራ ሰትያ ሸጊጋ ገለ ትመፅእ እዚአን እየን ኩተልክ እሞ እዚ ኢና ዓዲ ኤርትራዊ ሲ መምዘኒ ሚዛን ናይ እዚአን እዩ ሚዛናን ወላተን ኣብ ዓዲ ዘሎ በልየን ወላ ትስኽበልየን ኣነ ግን መምዘኒ ሚዛን ናይ ኤርትራዊት ኣደ እዚ ኣብዚ ሕጂ ንሪኦ ዘለና ዓይነይቲ ትግራዊት እያ ውላዳ እንዳጠፈአ ሃገራ እንዳጠፈአ ኣብ ዲስኮ ትገብር ትግራዊት ኣይረኣኹን ኣነ ስለዚ ብልፅነት ኣለዎም ተጋሩ ወርቂ እየን ሃገራውያን ኣነ ኮ ኢለካ ህዝቢ ትግራይ ወርቂ ኢለካ ኣብ ቀርኒ ኣፍሪቃ ወርቅነቱ ተቐጥቂጡ ወርቂ ፅሩይ ወርቂ ክቡር ወርቂ ምዃኑ ዘመስከረ ህዝቢ ትግራይ ምስናንም ከተወዳደር ይከና ምታና ክንወዳደር ንሕና ምስ ህዝቢ ትግራይ ክንወዳደር ስብ ሞራል የብልና ክንድዕፃዊ ይመፅልና ኣለካ ኦኬ ታንክ ዩ ይቐኒየለ ኣዲስ ጎር ኣብ ቀፃሊ ኣጆና ንበርቲ ኣነ እውን ኣብ ቀረባ ግዜ ሚድያ ቅልቀለኩም እየ ክቡራት ግባት ንኩልኩም ተንትፈትውኒ ተንፈለው ትገብሩኒ ብሙሉእኩም ብውሽጢ ተሓትለይ ኣብ ፅቡቅ ኩነታት እየ ዘለኹ ደቀይ እውን ኣብ ፅቡቅ ኩነታት እዮም ዘሎ ኩነታት ጥዕናውና ፅቡቅ ኩነታት እዩ ዘሎ ኩሉ ነገር ሰላም እዩ ኣብ ሓፂር ግዜ ከዓኒ ብፅቡቅ ክምለሰብኩም እየ ማለት እዩ የቐኒየለይ ጆን ስለዝሃብካ ንዕድል ክከታተለኩም እየ ንካልኦት ክትእቱ ኦኬ ታንክ ዩ ያ እዚያ ካልእ የለን ምክንያቱ ወሳፎስ ክትረክብ ኣዴታት ኣይተንቅፉ ዶ ኣዴታት ከም ይትበሉ እንዳበልኩም ነዊሕ እዋናት ዝኸናዮ ክሳራ እምበር መክሰብ ኣይረኸብናሉ
እስከዚያ أخبرت برقدو ولا قال لي لك زلا أدي أمسلني كن سمع عسكري وهو حكت لنا حاجة مرحبا هلا جوني سلامات شكر نديا انا علي في عاد بلينا قاعد سمعنا انا هانتاي قبل دلي نير اشتي حساب جوني عرفتي انا عديتات زبلكايا كل حساب كب እዚአን ኣብዚ ዝቕመጣ ኣዴታት እዚአን ናይ ደገ ኣይትሕሰበን ኣዴታት ኣይኮናን ኣይትሕሰበን እንዲ እንታይ ዓይነታት ተሓሳስባ እዩ ዘለዎ ንሰን በይነን ኣይትሕሰበን ከም ደይ ሰቤን ንሰን ማለት እዩ እተን ኣብ ኤርትራ ደለዉ ግን ክልተ ክስታዮም ማለት እዩ ኣብ ክልተ ዝተመቐሉ እዮም ከመይ በለኒ ገሊአን ድድግፋ ኣለዋ ማለት እዩ ምስቶም ሓለፍቲ ድዩ ምስቶም ገለ ድዩ ሸርመቕመቕ ዝብላ ንዖም ዝድግፋ ካብ ልበን ኣለዋ ገሊኡ ግን ውሽጡ ሕሩር ኮይኑ ክዛረብ ዘይክእለሉ ደረጃ ኣሎ ኣነ ንባዕለይ ካብ ዝደው ኢለ ምስ ክንደይ ሰብ ይዘራረበ እቲ ብምዝ ዘሎ ኩነታት ማለት እዩ መንግስቲ ኤርትራ ሓሲ እዩ ወላ ሕጅስ ወሪርና ወያነ እዩ ዝብል ሕጂ ኣነ ምስ ክንደይ ዝተዛረብኩስ ኣሎ ወሪሩ ይኮነን ቀደም ኣብ ኤርትራ ከለና ምስ ናይ ኩነታት ወያነ ከምዚ ገይሩ ወያነ ከምዚ ገይሩ ክብለና ከሎ ናይ 98 ንኣምን ነርና ንምንታይ እታ ቴሌቭዥን ሓንቲ ስለንሰምዕ ነበርና ሕጂ ግን ከምኡ ይኮነን ተሓቂ ከምዚ እዩ ተሓቂ ኢለ ኣነ ንክንደይ ሰብ ዝተዛረብኩ ኣሎ ማለት እዩ ግን ንሰን እንታይ ኢለን ይስቆል ስቆል ንባዕልኻ ኣብ ውሕስ ቦታ ከምኪ ንሕና ሞ እንታይ ኢልና ክንዛረብ ኢና ኢለን በቃ ኣምላኽ ንዑ ይፍደዮ ዝበላ ማለት እዩ ውሽጠን ደይ ጣዓመን ግን ክዛረባ ደይ ክእላ ማለት እዩ ተረዲካኒ ስለዚ ፅቡቅ ስለ ዘሎ ዘይኮነ ግን ንክዛረብ ዓቕሚ ስለ ዘይብሉ እቲ ህዝቢ ማለት እዩ እቲ ናይ ኤርትራ ክብለካ ስለ ዘሎ ክየ ክንደይ ደቂ ድኻን ክንደይ ዓብዮም ናብራ ክኾኑለን ዓብዮም ከኣሊወን ክንደይ ተስፋ ዝነበረን ደቀን ተሓዲገን ዝሰኣናየን ህዝቢ ኤርትራ ማለት እዩ ህዝቢ ኤርትራስ ንደቅኻ ትእውዶም ኣይኮንካን ባዕልኻ ክርተት ኢልካ ትዕብዮ ምስ ዓበይኻ እቲ መንግስቲ ይሕድገካ ክትከላ ኣይትኽእል ክትህባ ኣይትኽእል በቃ ናውቲኦም ማለት እዩ ነቲ መንግስቲ ኢኻ ትወልደሉ እምበር ንዓኻስ ወላ ሓንቲ ይኮኑን ማለት እዩ ስለዚ ኣብ ኤርትራ ዘሎ ህዝቢ ብናፅነት ክዛረብ ስለዘይክእል እንተተዛሪቡ ኣይኮነን ሓሲብካ ተባሂሉ ስለዝእሰር እቲ ጎረቤት ከዓ ኩሉ ሓሳቡ ስለዝገበሮ ጎረቤተይ ክተብፅሓለያ ኢሉ ስለዝሓስብ ብናፅነት ዝዛረብ ህዝቢ የብልናን ማለት እዩ ተርዲኻኒ እስከ ሓንቲ ሓተኪ ሃራይ ንኣብነት እተን ኣብ ዓዲ ዘለዋ ግደፍ እየን እዘን ኣብ ወፃእ ዘለዋ ኤርትራውያን ኣዴታት እየን ዝፅውዓ ሕጂ እዘን ሰባት እዚኣተን ከም ደቂ ኣንስትዮ ጓል ኣንስተይቲ ፍርቂ ሓይሊ ናይ ሓደ ሕብረተሰብ እያ ፍርቂ ሓይሊ ናይ ሓደ ሕብረተሰብ ካብ ኮነት ወለዶ እንዳፀነተ ሃገር እንዳዓነወት ድበት ተኸዲና ንሓደ ምዲኻ ንሕና ንሱ ትብል ዘላ እሞ ከዓ ኣብ ደገ ሕቁኡ ተደኒሱ ከሎ ህግደፍ ኢንፊጅን ኮይና ከም ባላ ተኺላቶ ዘላ እሳያ ፅባሕ ንጎ ኣነ ኣብ ስልጣን ተተምፅኒ መሰል ደቂ ኣንስትዮ እንታይ እንተዝብሉኒ ኣነ ተኺለን ኣብ ክሽነአ ንእተዋ ንበልኩ መሰል ዝበሃል ነገር የለና ሕዛእቲ ናይ መሬት ኣይግበአኒ ምክንያቱ እዚአን ገበነኛታት እየን ንበልኩ ኣነ ዋዲ ወንት ሰይ እወ ነሱ ፅቡቅ ኣለካ ንዑ ዝድግፋ ነቲ መንግስቲ ዝድግፋ ኩለን ዳርጋ መብዛሕትአን ክትርኢ ከለካ ደቂ ኣንስትዮ እዮም እተን ደቂ ተባዕትዮ ሓደ ሓደ መሽተኻ እንተዘይኮይኑ ኩሎም ደቂ ኣንስትዮ እየን ኩለን ማለት እዩ ተረዲኻኒ ንሰን ከዓ ሕልና የብለንን እምበር ደቂ ስለዘይብለን እኮ ይኮናን እቲ ሽግር ናይ ውላድ ከመይ እዩ ናይ ውላድ ናብቆት ከመይ እዩ ከመይልካ ደቅካ ትዕቢ እቲ ክርተት ዘይርድአን ኮይኑ ይኮነን ግን ንውልቀ ረብሐአን ስለዝነብረአን እምበር ውሽጠን ናይ ብሓቂ እቲ ውሽጢ ኮኒ ሕልና ዝበሃል እግዚኣብሔር ንኩላህና ሕልና ሂብና እዩ ውሽጠን እኮ ኣይቅበሎን እዩ ብኣፈን ወላ ይበላ እምበር ውሽጠን ኣይኣምናሉን እየን ጥዑም ተዝኸውን ኣብ ኤርትራ ከይደን ተቐመጣ ንምንታይ ኣብ ደገ ቅመጣ ጥዑም ስለዘይኮነ ግን ንክነብራ እየን ከምኡ ዝብላ ዘለዋ ሕልና እንረጊፀን ማለት እዩ ኦኬ ኣብ ልዕሊ ድሃ ፋቲንጋ ዝኸይድ ዘሎ ፀለመ ብደለይቲ ፍትሕን ብእግደፋውያን ብፍላይ ከኣቶም እግደፋውያን እቶም ፀማማት እዮም ብፍላይ ከኣቶም ደለይቲ ፍትሒ ዝበሃሉ ኣንቲ ሙስሊ ኣምስሉ ገለ እንዳበሉ ይፀርፉ ኣለዉ ሕጂ ድሃ ፋቲንጋ ካብ ዕድሚኣ ካብ ጓል 14 13 ዓመት ዕድሚኣ ሙሉእ ተጋዳለት ገዲም ተጋዳሊት እያ ህዝቢ ኤርትራ ፈልጣ እዩ ጓለባት ኤርትራውያ ኣብ ልዕሊ ዝኸይድ ዘሎ ፀለመ ከም ጓል ተነስተይቲ ከመይ ኮይኑ ይስማዓክና ኦኬ ድሃብ ፋቲንጋ ናይ ብሓቂ ኣንበሳ እንድያ እቲ ተቃውሞኣ ከማን ኣግሂዳቶ እያ ሕጂ እቲ ብቐዳማይ ደርፊ ምስ ደረፈት
ገሊኦም ተጻሒፊ ዋንበር ከምዚኣ ኢሉ ብዙሕ ነገር ይበሃል ነይሩ ግን ድሃፋቲንጋ እቲ ዘለዋ ስምዒታ ገሊፃ ማለት እዩ ገሊፃ ሕጂ ኦልሬዲ ኣፍሊጣ ንህዝባ ከም ትድግፍ ነቲ ዘሎ ስርዓት ከም ትቃወም ኣብ ኤርትራ ጸልማት ከም ዝኾነ ሽግር ከም ዝኾነ ገሊፃ ማለት እዩ ተረዲካኒ እቶም ንዓ ዝዛረቡ ግን በቃ እቲ ናቶም ኣተሓሳስባ ንዘይሓዘ ሰብ ግድን እዮም ዝፀርፍዎ ከምቲ ናቶም ኣተሓሳስባን ከምቲ ናቶም ርእስን እንድሕር ዘይብልካ ሓደ ሰብ ነቂሑ ነቲ ዘሎ ሓቂ ክዛረብ እንድሕር ጀሚሩ ብደገፍቲ ናይ ህግደፍ ማለት እዩ ወይ ናይ ሻዕብያ ሰይ ድጽረፍ ስለ ድጸረፉካ ግን ይለግበካ ማለት ኣይኮነን ንሳ ግን ኣንበሳ ኣብቲ ናይ ኣብይ ከኣቱ ከሎ ናብ ኤርትራ ናይ ኤርትራን ኢትዮጵያን ሰላም ክኸውን ከሎ ምድራፋኻ ኣነ ከም ኣክበረት ኣይቃወሞን እየ ንምንታይ መስለካ ኩላህና ሽዑ ሰላም ኮይኑ ኢልና ተሓጒስና ኢና ሰላም ኮይኑ ኢልና ብጣዕሚ ኢና ተሓጒስና ምክንያቱ እዚ መፅእ ኢልና ስለዘይሓሰብናዮ ማለት እዩ ስለዚ ንሳ እውን በቲ ሰላም ኢላ ተሓጒሳ ክትከውን ትኽእል እያ ሕጂ ግን እቲ ዘሎ ሰላም ናይ ብሓቂ ሰላም ከም ዘይኮነ ተረዲእዋ ማለት እዩ ስለዚ ሰብካ ኣብቲ ዝተረድኦ ሰዓት ክነቅፍ ናይ ግድን ኣይኮነን ካብ ንጉኡ ነቂሑ ክነብር ማለት እዩ እቶም ዘይተረድኦም እውን ኣበይ ሞ ሕጂ ተረዲእዎም ተዝምለሱ ፅቡቅ እዩ ንዓ ግን ወላ የፀልምዋ ወላ የገለ ግን ሓቅነታ ሓቂ ስለ ዝኾነ ፅባሕ ንጎ እቲ ሓቂ መሊሱ ክበርህ እምበር ኣይፅልምትን እዩ ተረዲካኒ ኣብዛ ናይ ሊብያ ክዛረብ እንድሕር ኮይነ ከዓ ናይ ሊብያ ኤርትራውያንን ፈረቓን እዮም ንሶም ግን ከምታ ታሰበይቲ ዝስማዕካና ማለት እዩ ኣይዶኖ እዚኣ ሕልና ኣለዋ ድየብላን ኣይፈልጥን እየ ምስ ሰብ ከማን ኣይተሓስባን ኢኻ እንታይ ዓይነት ኣርሜንያ እንድዒ ስለዚ ንኤርትራ ክትብል ወይ ንህዝቢ ንመሬት ክትብል እንድሕር ኮንካ ህዝቢ ዘይብላ መሬት ወላሓቲ ትገብርን እያ ኩሉ ህዝቢ ይጠፋ ኣሎ ኣብ ባሕሪ ኣትሎ ኣብ በረኻታት ሲናይ ጠፊኡ ዝተረፈ እውን እቶም ዝተረፉ ውሕዳት እውን ኣብ ናይ ትግራይ ኣትዮም ተወዲኦም እዮም መንእሰይ ናይ ኤርትራ ወላ ሓንቲ የለን ተካኢ ናይታ ሃገር ወላ ሓደ ሰብ የለን ኣብ ኤርትራ ነቲ ዝተረፈ ኣብ ትግራይ ወሲዱ የጥፍኦም ኣሎ ማለት እዩ ኣነ ዝፈልጦም ክነግረካ እዚ ከዓ ብኤርትራውያን ዝስራሕ አንተ ወይ ኣድሓነት ኣዱ እንታይ ትብል ነይራ ብኤርትራዊ ዝተዳለወ ትብል ነይራ ሕጂ ቅድሚ ወርሒ ኣነ ዝፈልጣ ቅድሚ ወርሒ ካብ ኢትዮጵያ ካብ ኣዲስ ኣበባ ካብ ማእከል ኣዲስ ኣበባ ብመኪና ተጨውየን ንሊብያ ዝመፁ ኣለዉ ብመኪና ተጨውዮም ንሊብያ ዝመፁ ኣለዉ ወርሒ ሙሉእ ድሃያ ጥፊኣ ነይራ ምክንያቱ ተጨውያ ንመርዓ እንዳኸደት ከለያ ተጨውያ ወርሒ ሙሉእ ድሃያ ጥፊኣ ድሕሪ ወርሒ ግን ሊብያ ከም ዘላ ደው ኢላ ማለት እዩ ብኸመይ ከይድኪ መን ወሲድክ ተባሂላ ግን ኣይፈልጥን ኢላ ዓፂኦም መኪና ወሲዶማ መን ወሲድክ ምስ ተባህለት ግን ኤርትራውያን ኢላ ማለት እዩ ተረዲካን እቲ ኤርትራዊ ብኤርትራዊ ሓዊ ዝጠፍእ ዘሎ ስንዲ ፀገም ስኮይ ስለዚ ኣብኡ ኮይና $8,000 ክፈሊ ተባሂላ መን ኣምፅዋ ኢልኩም ኢሎም ኣሕዋታ ኣብ ደገ ኣለዉ ነዚኦም ኣሕዋታ ኣብ ደገ ዘለዉ ቴሌፎኖም ኩሉ ኣፅኒዖም ኣሕዋታ ኣብ ደገ ከም ዘለዋ ፈሊጦም ክኸፍሉላ ከም ዝኽእሉ ኣፅኒዖም እዮም ነታ ጓጫውዮም ኣሳ ጥራሕ ኣይኮነትን ብዙሓት እዮም ተጨውዮም ንሕና ግን ንዓ ስለንፈልጥ ኢና እሳ ነጊራትናት ዘጋጠመ ማለት እዩ ኣነ ኣሕዋት ዝበሃል ኣብ ደገ የብለይን ኢላቶም ኣለኪ ክንድዚ ኣለኪ ኢሎማ ክንድዚ ኣሕዋት ኣለኪ ኢሎማ የብለይን ኢላቶም እቲኦም ንሕዋት እውን ደው ኢሎም ንሕዋታ እውን ባዕሎም ደው ኢሎምሎም ንሳሲ ቴሌፎና ኣይትፈልጦምን እያ ነይራ ቴሌፎኖም ሲ ኣይትፈልጦን እያ ምክንያቱ ብዋትሳፕ ብገለ ስለ ዝራኸቡ እቲ ኖርማል ፕሪቫት ቴሌፎኖም ግን ናብኡ ደው ኢሎም ሓፍትኩም ኣብዚ ስለ ዘላ $8,000 ክፈሉ ሓንሳብ 8,500 ሕጂ ናብ መጨረሻ $7,000 ኢሎሞም ኣይንኸፍልን ኢሎሞም ንሳ ከዓኒ ንሕዋታ እንታይ ኢላቶም ኣላ ከይትኸፍሉ ኢላቶም ወላ ተኸፈልኩሙለይ ከማን ካልኣይና ካሊኦም ክሸጡኒ ኢላቶም رأيو يخفلوا خام موني مخنياتو قد ما يتخفللهم علو تمليسهم كان نبقال شيء أمم $8,000 يخفلوا لهم مليسهم نبقال شيء أم كاني قالوا تحيزوا من علو خفلوا لنا يبلوا من غيروا وزن تلكاكن إرتراويان كان ما خلق بسابة السريعهم للي بيعطيهم علو بزا قطع معوات بإقدب زواتو زيشوي سواتالو حجي زياتهم ذكرهم عنتي هو ستي تبال حداش ناي اكاونت ناي بهدف تونن ناي اكاونت وصيالا بزح ገንዘብ ተልዩዎም سمعك عندي هو حجي ابو قصل يبل قصل اسكا اوكي هو حجي سي تزغبر زلو سي بيرتراويان يخلق زدلو هي نزيان ما حدا حافظه حجي قد مورحي تچوي حاب اديس ابا من يازلا ليبيا ስለዚህ تزغبرو زلو ناي ليبيا خاني ኤርትራውያን እዮም ስለዚህ ኤርትራው بيرتراو حوي ዝጠፍ
ንዓና ንኤርትራውያን ንሕዋቶም ዘይገደፉ ከዓኒ ንተጋሩ ክገድፉ ኢልካ ዘይሕሰብ እዩ። እዚ ኣብ ትግራይ ኣትዮም ዝገብሮ ዘለዉ ግፍዒ ይኹን ጭፍጨፋ ይኹን ምስ ኣረግቶት ኣንስቲ ይኹን ብዕልግና እዚ ኩሉ ነገር ኣብ ኣሕዋቶም ዝገበርዎ እዮም ኣብኡ ከይዶም ዝደግምዎ ዘለዉ። ስለዚ ናይ ህዝቢ ኤርትራ ወዲኦም መንእሰይ ኤርትራ ወዲኦም ኣብ ትግራይ ኣትዮም ማለት እዩ። ስለዚ ኩሉ ዝግበር ብኤርትራውያን እዩ። ብኤርትራውያን ከዓኒ በቶም ደገፍቲ ማለት እዩ። ከም በዓዝያ የራኖስ ኣኽላባት ኣብ ዝኾይነን ካልእ ዝዛረባ ዘለዋ ከምኡ ይኮነን ተሓቂ የራኖስ ሓንቲ ከልቢ እያ ፅባሕ ንጎ ግን ኣብ ምንታይ ክተኣፍትያ ክንሪያ ኢና። እዚ ግን ይፀብብ እምበር ይፅልምት እምበር ፅባሕ ንጎ ክርሁ እዩ። ናይ ሰብ ሽግር ኩሉ ነገር ናይ ትግራይ ይኹን ናይ ኤርትራ ይኹን ፅባሕ ንጎ ክርሁ እዩ። እቲ ኣብዛ ዓይነት ኩነታትን ህሞትን ሕማቅ ዝዛረብ ዘሎ ግን ፅባሕ ንጎ መእተዊ እየን ኣዲ በዚ ኣጋጣሚ ከምዚ ክብለካ እስኹ እስከ መጨረሻ ከም ጓል ተነስተይቲ ኣኽበረት ንኣብነት ሰሚዕኽነት ትኾንኪ እዛ ኣቦኣን 30 ዓመት ተኣሲሩ ዘሎ ጓል ቢተወደድ መርያም ትበሃል ብዛዕባ ክትፅሕፍ ኮላ ቀዳምነት ሃገር እዩ። ኣነ ከዓ ብዛዕባ ሃገረይ ዝመፀኒ ኣይትፈትን እየ ቀዳምነት ሃገር ኣይኮነን ኣቦ እዩ ቀዳማይ ኣቦ እዩ ወመጊ ከምኡ ትብላ ኣላ እዚኣ ዓይት ጓል ተነስተይቲ እያ ጓል ተነስተይቲ ንኣብነት ኣነ ነቅፍ ከለኹ ኮነ ካብ ዜሮ ይብገስኒ እዚኣ ሲ ኣቦኣ ወላድያ 30 ዓመት ተኣሲሩ እሳ ግን ቀዳምነት ሃገርን ህዝብን ትብላ ኣላ። ኣቦኣ ግን 30 ዓመት ንሃገር 30 ዓመት ተቃሊሱ ዝመፀ ሰብኣ እዩ። ሕጂ ትርእሲ ረኣዮ እንታይ ፀገምክን ንስኻትክን እቲ ኣምላኽ እንታይ ፈጢርክን ኣና ይርዳእንኒ እስከ ኣረድእኒ ኣኽበረት ጓል ተነስተይቲ ማለት እቲ ርእሳ እንታይ ድግዲ እንታይ መሊእ እቲ ርእሲ እንታይ ንክትወልዳ ጥራሕ ተሓስባ ፈጢርና ኣምላኽ ከም ሰብና እንዲፈጢርና ጆን ክነግረካ ኣምላኽ ከም ሰብና ኣእምሮ ሂቡ ኩሉ ሂቡ ከም ሰብና ይፈጢርና። ግን እቲ ሰብ ናብ ምንታይ ዓይነት ይጥቀመሉ ግን ናቱ ሓሳብን ናቱ ድልየትን እዩ። ሃገረይ ዘይኮነ ኣቦኣ ዘይጣዕሙ ሃገር ንዓ ክትዕማ ኢልካ ዘይሕሰብ እዩ። ኣቦኣ እዚ ኩሉ ዓመታት ተቃሊሱ ናፅነት ኣምፅኡ ንስለ ሓቂ ጠጠው ኢሉ ኣብ እስር ቤት ዝነብር ዘሎ እዩ። ተረዲካኒ ነቦኣ ዘይጣዕሙ ከዓኒ ንዓ ሓሳዊት ክጥዕማ ማለት ሓሶት እዩ። መጀመርታ ነቲ ናፅነት ዘምፀ ጥዒምዎ እንተርኢኻ እዩ ንዓኻ ክጥዕመካ ከም ዝኽእል ትፈልጥ። ነቶም ቀዳሞት ዘይጣዕሞም ግን ዳሕሮት እሞ ኣብ ኤርትራ ኮንካ ንዘይ ጥቕመት ሃገር ክጥዕመኒ ኢልካ ስለ ኤርትራ ምዝራብ ግን ሓሶት እዩ። እሞ እንታይ ዳ ኣቦኣ 30 ዓመት ተኣሲሩ ይሃሉ ናይ ምልክት ሕቶ እዩ። ግን ቀዳምነት ሃገር እንድሕር ኢላ ሲ ኣብኣ ጥራሕ እኳ ኣይኮነን ዝረአ ዘሎ መብዛሕተን ደቂ ኣንስትዮ ኤርትራውያን ደቂ ኣንስትዮ 70% ከምኡ ዓይነታት ኣረኣያ እዩ ዘለከን። ሕጂ ኣነ ኣይተሓትለይ እስኻትክን ከም ኣድጊ ክትበልዓን ክትወልዳን ዲኹም ተፈጢርክን ክትሓስባ ሓንጎል የብክን እወ ኣኽበረት ሰሚዒ ክኾን ንኽእል ግን ኣነ ከምኡ ገይረ ወዲአ እዮ ከምኡ እየ በቃ እዚአን ክወልዳን ክበልዓን እየን ተፈጢረን ክሓስባ ርእሲ የብለንን ከምኡ ዝብል እምነት ኣለኒ። እንታይ ይርኢ ተለክ ስኺ ምክንያቱ በዚ ንሪኦ ዘለና እንዲ ሓንቲ ኣደ ውላዳ መይቲ ከሎ ንዕንደኽ ነገረ ክኽበረት ኣደ ንውላዳ ከምኡ ኢልካ ኢላ ሓኒቓ ንእሳ ኣስቦ ድሕሪ ሳልሳይ ወራርካ ሬሳ ናይ ውላዳ መቃ ከምኡ ዝገብራስ የለዋን ኣይበልኩን ኣለዋ ኢልካ ክንደይ ኣዴታት ኣለዋ ንደቀን ወላ ኣሕሊፈን ዝህባ ኢለካ ኮኒ ግን ክንደይ ከኣሎ ክዛረብ ዘይክእል ጭኑቕ ከፊእዎ ከሎ ምድረ ሰማይ ፅልምት ኢልዎ ከሎ ግን ክዛረብ ዘይክእል ምክንያቱ በቲ ዘሎ መንግስቲ እቲ ዘሎ ቅትለት ይኹን ምሕራድ ይኹን ምርሻን ይኹን ብሕዋቶም ክንደይ መከራ ዝወርድ ዘሎ ስለ ዝርእይዎ ከዓኒ ንክዛረቡ ከዓኒ ንኸተንፍሱ ዕድል ዘይረኽቡ ህዝቢ ከዓ ኣለዉ ማለት እዩ። ኩሉ ይኮነ ዝድግፎ ኮኑ መንግስቲ ኤርትራ ሓንቲ ነገረካ ኽበረት ብዘይ ቀልዓለም ኣምሶሪ ትሰይዛት ኣብዛ ሃገር እዚኣ ነዚ ወለዶ እዚ ንክጠፍእ እዚ ሃገር እዚኣ ድበት ንክትክደን ቀዳሞት ብገበን ተሓተቲ ኤርትራውያን ደቂ ኣንስትዮ ምዃንከን በዛ ኣጋጣሚ ክነግረክ ደሊ ምክንያቱ ስኑድ ናኩላኸን ኣይኮንክን 70% ዝፀልዋኽን ንሳተን እየን ደቂ ኣንስትዮ እንዲኽን ትበሃላ ደቂ ኣንስትዮ እኮ ጨርሐን ነይሩ ንሕና ደቂ ኣንስትዮ ነድምዕ ነስምዕ ገለገለ እንዲ ነይሩ እስኻትክን ኣይተድምዓ ኣይተስምዓ ነዚ ሃገር እዚኣ ነዚ ወለዶ እዚ ቁመር ተፃዊትክን ብጥቕምናትክን ትነብራ ዘለኽን ደቂ ኣንስትዮ ንኣብነት እዛ ትማል ምስ ፊሊቆስ ውሽሙኡ ዝነበረት ኣብዚ ጀርመን ዘላ ክንደይ ምስጢር ኣሕዋታ ሓሊፋ ነዲኣ እሲራታ ነዲኣን ወላዲታ እሲራታ ንወላዲታ ድያ እዛ ብቐዳማይ ምስ እሞዚአን ሰብን ኢልካ ዲኻ ትዛረበለን ዘለካ ጆ ሰብን ኢልካ ዲኻ ትዛረበለን ነዚአን ደቂ ኣንስትዮ እንድን ከመይ ደቂ ኣንስትዮ እንድሕር 50% ሳተን ተኾይነን ኣካል ናይቲ ሕብረተሰብ ኮየን ኣኽበረ እሞቶም ጥዑይ ንሓስብ ከብለካ ኣነ እኮ የለን ኣይኮንኩን ድብለካ ደለኹ እተን ጥዑይ ንሓስብ ከ ብለካ ደለኹ ጥዑይ ንሓስብ ኣነ ሕጂ ሓንቲ ካበአኒ ሓደ ሲሶ ኣኽበረት
حدا سيسو انت تحسبه حدا سيسو امن نسقابوي انت ريايم انا 75% زبزحا هومين كتبت تخلي خا زبزحا خمس عينات تحساسب اللون وي كعز زبزحا خاني نزل سرعه تطوا بيلو نزلو دك نستين كتبت تخلي خا وبتاريخين بقى انت حتى تيهم لك انا يكونن لكن وقتم حتى عنبر نحن عندنا غيرنا حتى توريدنا عقد سالنا عنبر عمتت اللون نحن مع الثواني مصنح كونانه يا سياسه ساعتنا نحن مع في مصنح كومن حنتي تاريخ كنغرك حنتي تاريخ كنغرك سي ابشين شعتميتن 88 حنتي تغاراليس طنيسا حجي اب حيتات نيراس حافيسا قلمتات دحر خفلتات مصياب كفلتات حدا زمدنا كم زمدنا كمان مدو باي نبرن زمدنا جين سرقه طنيسا مچس طنيسا حجي طنيسا الى فريحه قلمتات بزخونه ببلاي تبل فوسها ونقصد الاتم اي سدين خيلوما بزخونه قلغيرا قال قص بليعه بلاليعه قلمتات قال خوينا تنس خيدوا تنس مسكدا شعونا بحيلتات تميسا نما حزا انت يتبلا تنس طنيسا نيرسي بقى مسراوي كملسكو نزقال عسي ديلاتا قتيليو با صبو غبركيو انقا اهل ما بركيو انقا على سماي كده حجي كمان ابز مچخ تواق مسانا يلاتا حسبيو انت هيوت يتفزلا رداك جالو هيوت يا يردان الله هيوت يتفزلا نحدا هيوت صبحنكو ابنتاو هاغراوي وي مهورنا هاغر مرح زخونا سياس كم عود قصيراتو بدم سلا زغرات انسا اتا محازا انت يلاتا انقا تخيو حجي كمان ابز مصلاي تواقينا نصنتنا نركب كتامني زي تامني اذا سبزيا نتو تنسى يداتو اب جنبار ملوسو مقعت زنبرلو اب شحن شعتم 80 شعتن ابات سويا كلته هيوت حديف مالتي ولا رميتو حنيقه قتلاتن ولا را اسخان نفسها اب كوينات سويا سبي حجي انت ولا تزاتو سابي دم هلا وي وتزاتو نيرها وي بسياس نتغسله وي بحرات نوتي تي تخسايد وجلو انا تي كسا حجي نزن دريت فتحي اذن هدفاين هاجرا فور عين ملن هاجرا يفلطاني نبزحت 60% تاني خين اب سدد زبلاي اب سمانات تسدداي مبزحتين اب سدد زبلاي عندي ايرترا ولا حنت زي فلطا ايرترا شجر زي استماغرا نا ايرترا زلو خناتات زي فلطا غزا دسرحا نتا غزان كيتفرسن كتبل نعا نقنق إذا زحلوين بر شجرنا إيرترا زطعما يكونان نسان دقنن اب مچات زنبراينه نت شجرنا إيرترا زي فلطو خوينا يكونان اتا بحمد حانت غزي خزاورا زخدا يرين لچديل مايديل كل ነገር ሰብ ከመይና ብራይ ሽገር كل ይፈልጥዎም ኣብዚ መጽዮም ጽቡቅ አሎ እንተበሉ ናይ በሐቅ ከም ዘይኮነ ውሽጦም ከም ደይ አምነሉ በዝጋጣም ነግረካ ውሽጦም አያምነሉኒ በቃ ነት መንግስት ተحጉሱ ስለዝደለዩ ጥራህ መንበራይ ውሽጦም አያምነሉኒ حانتي قال 50 قال 60 حانتي قال 50 قال 60 سياس افورك بعشي فرنج تزن بعلو بهلي ايقسكن حاتكن صباحن قاي حفركن كم دقن شاعت ريسقا ايتنن كم بعد جون بلا كوتارات خوينم سو سلو زغون تتزاروا يخفالومني زين 4 5 6 عمت بتخشان كاين سلامات جبن يساس افورك بعشي فرنج اقوم بحروي كندالا زخدات زين صباحن قو بهلي يجريس خنا يكون زلا اخبرك كم قال تنسيت زي كسن والله ايت حفرن يحفرن بر ما حفير من تحت قبرنتنا هذا الحساب قي كيروني انا جون يحفرن فرانقن نتنا حساب قنا كيروني نعي تدقفني انا نغفن دزلو نعي تدقفني اقولني تخوني صلات كوي كونن انا صلو كوي كونن اما دغفي دغف كونن كو صبو الله كوي بولون تغاغين فرقان ملكالكو بيتن عستنا بعلمي تغاغين نسن سلستغاغيا يخان زغيغا وينزي ناي حزبنا شجر كنوح زغبرا ناتن جيغاي صبو الله يكونكني لك تغاغين فرقان انا قد حفشا وافتنا يديتات سيك اندي اديتات كالوا مش شجرن كزاربا عدل زسانا شجرن كتنفسو زي كلا يدم للهو تردي خاني امبر نتناتن قنع مالت هيكونكون الو اب اذن ناي وصاي هاغرات ناي ارترادي باناي اوروباتات ناي امريكاتات بدفنتنا ديتات اي تحسبني لك انسان كم طولات رايين امر ان يلن ايسرحني نتنا بيترا زلو عديتات ግን ፈቴን ዝድግፎ ውሕዳት ፐርሰንቲን እትዝበዝሐ ፐርሰንት ግን ይብለካሉ እትዝበዝሐ ግን ተጨፍሊቁ ዝኸይድ ህዝቢ እምበር ጥዒሞ አይኮነን ብባንን ብላምባን ከም ዝዛረብ ገይሮ ወነት ህዝቢ ብባንን ብላምባን እምበር ተተሓኒቆም ደቆም ጸጽዒኑ መኪና ኣብ ናይ ትግራይ ኣትዮም ክረግፉ ከለውኮ ኣቤለው ደቅና ክብላኮ ይኽእላ ነይረን
ዘዝቀደሙ ኮይዶም ኣበይ ኣለዉ ኣበይ ኣትው ኣለዉ ኣብ ዘይምልከተና ኩናት ክብላ ደኣ ይኽእላ ነይረን ግን እንታይ ከም ዝስዕበን እንታይ ከም ዝመፀን ይፈልጣ እየን ቴንኪዩ ኣኽበረት ንበል ክትብል ትኮንካ ከዓኒ ንበል ክትብል ትኮንካ ከዓ ንኣብነት ምስ ጎረቤትካ እዞም ደቅናስ ናበይ ወሲዱ ደጥፍኦም ደሎ እንድሕር ኢላ እታ ሰብ ጎረቤታ ከይዳ እንታይ ከም ትሕስወላ ትፈልጥ እያ ኩሉ ነቲ ህዝቢ ሓሳብ ገይርዎ ነንድሕድሕዱ ከም ዝተሓላለየ ገይርዎ ብኤርትራ ኦኬ ቴንኪዩ ኣኽበረት ዓብቲ ኣለለይ ቴንኪዩ ኦኬ ቻው በቃ እዚያ ስለዚ እንታይ እዩ ነገራት እንድሕር ዳ ኣቐዲምካ እንተዘይ ፈዊስካዮ ይኸይድ እዩ እዛ ንሕና ንምክሓላ ኣደ ኤርትራዊት ኣደ ኤርትራዊት ኣደ ኣደ ንቲንሶ ቅድሚ ናፅነት ነይረን እየን ኣዴታት ሓያላት ኣዴታት ዘዕጥቃ ዘስንቃ ነይረን እየን እዚ ሕጂ ንሪኦ ዘለና ግን እሳያስ ሰለምጂን ኣብ ቴሌቭዥን ኮ እሳያስ ተዘርየን ኮ እዚ ሰብኣይ ሎሚ ይመፀን ዲ ርእሰይ ኮ ልክዕ ከም ቡን ዘይሰተያ ርእሰይ ኮ ሓሚመ እዛ ቲቪ የረይ ኣይተምፆ እንድያ ከምዚ ኮይን ዝብል ኣዴታትና ኣደስ ንደቃ ክትርኢ ትብህግ ንሰብኣያ ክትርኢ ትብህግ እምበር ንእሳያስ ንክትርኢ ትብህግ እዚ ደይኮና ንርኢና ነዚ ደይኮነ ተሓቂ ሕጂ ከዓ ኤርትራዊት ኣደ ውላዳ እንዳጠፍአ ከሎ ውላዳ እንዳፀነቶ ከሎ ሓንቲ መዓልቲ ብዛዕባ ውላዳ ሓቲት ኣይትፈልጥን እያ ብፍላይ ዘና ወፃእ ዘለዋ ራእይዎን ብምሎና መንዝረታት እየን ገሊአን ሓድሽ ዓዲ ኣባሻውል ሽርሙጥና ምንዝርና ዘዕበደን ልቸንሳ ዘይብለን ኩሉ ግዜ ማለቲ ክሳየን ዝሓለፈ እያ ሕጂ ዝመፅን ብሽም ኤርትራውያን ሽቅጣ ሕልፍ ሓሊፎን ከዓ መበቆለን መብዛሕተን ተሪእኹመን ተጋርየን እዛ ኤርትራ ትበሃል ንኩሉ እንዳጠሪማ ነመበቆለን ተጋርየን ተጋሩ ከለዋን ትግራውነተን ፀሊአን ዝንቃሳቀሳ ሕብረተሰብ እየን ረዘነ ወፂኻ ዲኣ ኣለኻ ኣለኹ ድሓን ክድውለልካ ላላ ንእሽተይ ክዛረበካ ተፍቅደለይ ዳ በላ ኣይትንዋ ሓያ ኣራይ ናይታ ቅድስቲ ራእያ ስእሊ ሰደልካ ኣለኹ ኣርዮም ነቶም ሰባት ካልእ እንታይ ትገብር መሲሊካ እቲ ናይ ቁሩብ ብምሉእ ዝዛረበ ተናይ ግዳፍ ብምሉእ ፅባሕ ክሰደልካ ብመደብ ድማ ተረዲኣኒ ማስ ሜዳ ትወፅእ ወዲና ኣለና እዚኣታ ዘረባናተይ ኦኬ ቻው እስካይ ነቲ እዚኣ ሰበይቲ ዝብለና ዘሎ እያ ኸ ሕፍረት እኮ ሕፍረት ኣበይ ዘሎ እዩ ዋይ ኣታ ራእይዋ ስናስንስካሉ መንቀረሽ ኢኻ ትመስል ራእይዋ ብስሉስ ቅዱስ እዚኣ እያ ራእይዋ ይወን ራእይዋ እዚኣ ዘይትፍሬኖ ዝወደት ምንጋጋ ዘይብላ ራእይዋ ካብዞም ናይ ቀደም ናይ ቴክሳስ ናይ ጎሪራ ትመስል ኣይገርፋን እየን እዚኣ ፅባሕ ንጎ ኣይገርፋን እየ ኣደይ ባሕሪ ወይ ጉድ ኣቱም ሰባት ገርም እዩ ምዝአን ኢና ንነብር ነርና ራእይዋ እዚኣ እታ ባንዴራ ከምዚ ናይ ሞዴስ መሐሰሲ ሞዴስ ንጥቀማላ መስለኒ ስለዚ እንታይ ዝብ ዘለኹ ኣነ እዚ ህዝቢ እዚ ስለ ኣንነቱን ትምክሕቱን ብኣንነትን ትምክሕትን ተባዒጡ ኣብ ከምዚ ዓይነት ወዲቑ ኣሎ ኣዴታቱ ኣይነቕሓ እሱ ኣይነቕሐ ሃገር ጠፊያ ወለዶ ፀኒቱ እቲ ዘሕዝነኒ ጉዳይ እዘን ኣረግተት መበለት እዚኣተን ከይኣኽለን ነተን ትሒተን ዘለዋ ድሒረን ዘለዋ ደቂ ኣንስትዮ ፀልየንአን ሙሉእ ሰላም ኣለዋ ድያ ሙሉእ ኣንታ ሃለዉ እኳ ገጥካ ትከወን ነተን ድሕረን ዘለዋ ደቂ ኣንስትዮ ፀልየንኦም ንዓተን ከኣለኽ እየነን ገሊአን ረጅበተን ቆራፅ ኣብ ዝመፃ ከምዛ በዓልዛ ኣብ ካውዳ ትበሃል ኣብ ሆላንድ ላ ዮርዳኖስ ገለ ትበሃል ከምዚ ኣጎንቢሒኩም ግበርዎን ቀስ ጌርካ እትወላ ገለገለ ትብል እዛ መበለት ሸሩምጣ እዚኣ ሓደ ወሊድላ ነይሩ ጉሒፍዋ እዩ ሓደ ቆልዓ እዩ ዘለዋ ሕጂ ብህግደት እያ ትኽፈል በቲ ዩቱብ ከምኡ ኣካውንት የብላን እንታይ እያ ትገብር ዘላ ብመደብ ነቲ መንእሰይ ጅሆ ክትሕዞ ምክንያቱ መንእሰይ ኤርትራ ከፊእዎ ስለ ዘሎ ብውትራ እንዲኑ ጠሊዑ ስለ ዘሎ እንድሕር ሳ ናይ ሴክስ ተዛሪባ ኣብቲ ዩቱብ ሓደ ሳብስክራይብ ኣለዋ ሸር ኣለዋ ነቲ መንእሰይካ ጅሆ ብዛዕባ ሃገሩን ህዝቡን ከይሓስብ ምንታን በቃ ኣጎንቢሒካ ብጥቂዛ እትወላ ክትብ ከላ ከም ዝግበራ ገለ ትብል እዛ ኤርዳኖስ ትበሃል ኣብዚ ካውዳ እያ ዘላ ጓታ መበለት ሕጂ ብህግደፍ ቀንዲ ብህግደፍ ሪኢኹም ሰደድዋ ሰብ እያ ነቲ መንእሰይ ጅሆ ትሕብ ኣብ እዚ ካልኣይ ሓንቲ ነራ አንጅል ላ ተኣቱ ትግራዊት እያ ኣስመራ ዓባይ ወይ ከዓ
ترحشكا تبان ابز بالتو كالا انجل ذل روم دحدار يومو رايو ابو تصرحكم حجي زي اريغا قال سوسان قلم عمت اتي اريغا قدما حد اب صرغا شغارا تشكت نيرا شكا هاتا ار مالتي ترحشكا تبان نيرا صوز ولا تغراوي يا بابا مديان اسمرا سلا زعبت جن ابز مصيا حلفت يغدفاو كينا غل سرح كاب تغرمكم ابطاليا نيرا كاب تغراوي حدا تغراوي نعم نقالان غبرن نيرو نعم نقالان حدا تغراوي غبرن نيرو بعلا سات تغراويتيا حجي اتورنا تانتا يزغيد بقتن الله زبهلام امنزرات شرامط نايب باشاول وين اسمرا او ينزكبا او تاكيبن نزمن سجو حجنو متري شرحو خندم اتولدو قلدو بافن قلغبا زغل من سين عين كري ويكا بعد جمله كجيب ملكين حجم نعين كري هلا وتراني هتموت قال نتمنى سي كم غير جو حجو دين كا هتطلعو شعونتاي كا غبرو ادغبرني ادغاورو قلمتا تمچرشا برايفت وسدو برايفت وسيدن تدرس ولا كاميرا خفيتن قلمتا تدرس ورم غبرو باكل نعون هلني كا باكل اي تخدني انا تقول ندحنا كم عين السكس لميدكا باكل نقول غير اي تخلني حجي تهدف تقوموا ميلا رايو ابتبالتو كم خيدن خندي سبات اطلقيهم سبچوم تطويل حجي انا ذا شورمت عبد الله يوردانوس عند برهان ولا قد بال اب كوريا زلا بهولان ازياها بهدف تسديدا مجا ابتيتونا تاندهريهمو قسجر كاتولا متلو جيب توينهم تطقملو كم جير كطوي يخل خدو قلمتات ندالت اذا سبيا حجي اتصلايا سلدربا اكم دعين منزرنا حسرت اتيا سبك تنفاي كلني نفس باي تقربنيا حنت ما عتم سب شاسيات فلتنيا جين اقدم شرحو نجر كابتور مسراتو اقدم مالك منزرنا مالتي اقدم مالك شرموطنا مالتي كاسحن شعتمتن سبعان سقاب ناتنت من اقدم كابتو ساعات كابتو ابي ارترا انتي شرحي كان حتى بايو حزب ارترا 65% نام منزرنا غيرو نام شرموطنا غيرو هاجر جين عنيا ولا تصنيتو نابنت ويانا 10 عام تقاليسو تقراي كاتخلو يا اديس ابابا كاتخلو نعود زتكو سرحي نعود زتكو انت زي سرح نيرو زلوم زخاي زلو كينات وي مسواتي انت رخبن اساس جن 30 عام تقاليسو ماتيو انت سرحي كاتلكا حدا ارتراوي حيال زبها وي كا ارتراوي معول حدا بها طوينو بزعام منزرنا شرمطنا سكسي يزنقركا بزعام عباله بوليتيكا على عمي مناتا ارترا بوليتيكاوي مدبات يلم ابيرترا بوليتيكاوي حزل يلم انتي دا بزعبا منزرنا شرمطنا حصوت اننت انا كود سمراي انا كود خصي انا كود خصي ازي اطرح كانت تمرت يلم تقراوي رايو تقراوي ويانا انتو مسؤول اديس ابابا بعد ملك زيناو سرحمي حنت اندات حنا نيراتهم تقالو حنت اندات حنا نيراتهم نتا حنت اندات حنا خندي اندات حنا الحجي حنت يونيفرسيتي نبرتن لومي اب مغالطه اب تقراي تحت قال اب تقراي للاسراء يونيفرسيتي سريحن جين اساس كا عنيون مغنياتو اساس اب عدهالو شرموت كمنزل كله تقارو سرحيم نيرو دقوم امهيروم ذم كلهم مهرات حجاب خوصاي نتقراي مدحان تخرج زلو ويانا سرحو ويانا مسرتو رسي سلازي ويانا زي مسرتو وي كازي شرح رسي زي شرح تخون نيرو زلوم زواقع زلون انت هاغرو اي محلون نيرو ابي انت انت تسرحيو اننت تمتحتي شرموطنا منزرنا قال ولا حنت يله لما حدا معول ارتراوي حدا معول انت يقولك ازميالك انكو ازمارينا يجيبلك ازمارينا ترجمه يفلطاني تاي مالتي ازمارينا يفلطاني ترجمه ابد اندحر ماتيو نحنت قال 6 عامت حدا ود 10 شهور ود 19 عامت يو سغاو ركب زرخبا بعدما زي رخبو اديو مسديو كرخب زوعل ازينا نمزلنا سلازي تعرف زلخاني كابسو مسرتو هدف مالك بقول انتو منزرنا سلا دخوني خمي غير كان من سجوت حزو كما غير كان بزعبها قرون هزون كحسب بزن امنزرتات ناي تفطر صقات زلوان جين زي ربحا دقالو بااتن غيركا جو حيسكا كاب بوليتيكاوي اتحساسوا انا علم بزعبها قرون هزون كحسب كم غير كسدلو مالتي ازي زخيزلو سلاز نزي كسعره تخون كان تخدبر لك نزي حبرتسب زخد الشغل لك تم قند زي الشغل حبرتسب ناي منزرنا بهال زلوم امنزراتات دنبياويان ወይ ዘባዓዛን እዞም ዘባዓዛዚ ኣቶም በአንነትን ትምክሕትን ነዚ ሕብረተሰብ እዚ ኣፖለቲካ ንኸይምዕብል ዝኸድዎ መገዲ ኣብ መጨረሻ ኣዋድቃ ፈረስ እዮም ወዲቖም ኣዋድቃ ፈረስ ናቶም ከዓ ንዓና ኣይክጠቕም
ጠቕመናኒ ተላቒምና ኢና ከይና ክንተሃላለኹም ንሳቶም ምክንያቱ ንሳቶም ርእሲ የብሎም ታርእሶም ሓደ ባትሪ እዩ ዘለዎም እዚ ባትሪ እዚ ከዓ ናይ ኢሳያስ ባትሪ ነታ ባትሪ ተውፅዋ ርእሶም ኣይሰርሕን እዩ እንድሕር ዳታ ባትሪ እትይዋ ኣብቲ ርእሶም ግን ኢሳያስ እያ ተድምፅ ስለዚ ንዕኡ እዮም ዝመትሉ ንዕኡ እዮም ዝስውእሉ ካልኦ ሓደ የብሎምን ንሕና ሰብ መሲልና ምስኣቶም ንጓዓል ጌርና ማለት እዩ ስለዚ ኣብ ኤርትራ እስካብ ሕጂ ኣብ ኤርትራ እንትርፍኣንነት እንትንክሕትን ብዛዕባ ሃገር ክትክእ ዝኽእል ወለዶ የለን ኢሳያስ ነቶም ክትክኡ ዝኽእሉ መንእሰያት ዝነበሩ ኣፅሊትዎም እዩ እንታይ ዳሉ ዝገብር فقدو التلهيد فقدو بارات فقدو ديسكوتات يسدد منسيات زي خلوا ولا حد كلن لو مرأيوا عبد تيك توك زبان ويا عبد انستغرام زبان زين كلهم منسيات ابيهم تزقي حمد علو اقدر بمدب نتن امن زراتات سيدون اسرافات كري وعلو معكور كري وعلو شرمطنا شيغا غبرو علو نعاتن زي موناتو زعبا هاجرا ستين شهر 4 ساعات انداسيتي زي ام تقولوا سلازي ኤርትራ ዝትካ ወለዶ የለን እሳስ ናይ መጨረሻ ዝገብረኻ ዕድሚኡ ምስ ኣብቅዐ ናብ ዓባይ ኢትዮጵያ ኣረኪብዋ ላዕላይ ሰማይ ክኸይድ እዩ ብድሕሪኡ ኣነ ኤርትራዊ እየ ዝብል ኣካል ክመፅእ ከም ዘይክእልካ በዛ ኣጋጣሚ ክነግረኩም ደሊ ማለት እዩ እዚኣታ ናይ ኤርትራውነትኩም ማለት እዩ ስለዚ ሎማዓንቲ እዚ ነይሩ እቲ መደበይ ኣብ ቀጻሊ ክንራኸብ ኢና ሓደ ዘይተንክፍናዮ ነገር ተሊት ኮይኑ ክንትንክፊና ማለት እዩ ንቐጻልነት ግን ስቂልና ማለት ለንቀናይ ዕረፍ ስለ ዘለኹ ሓድሽ እንድሕዳ ረኺብና ነቲ ክስታይ ክነብሎ ኢና ግን ጸላእትኩም ኣይትረስዑ ቁስልኩም ሕቆኽዎ ህዝቢ ትግራይ ክዕወት እዩ እቶም ኣንጻር ህዝቢ ትግራይን ንሞት ህዝቢ ትግራይን ተመነኹም ኤርትራውያን ወይ ከዓ ዘበቋዛ ፈሽልኩም ኢኹም ውዒልካ እዛ ሃገር እዚኣ ከዓ ሰብ ኣለዋ እዛ ሃገር እዚኣ ክፈትው ትፀሉ ሰብ ኣለዋ ፅባሕ ንጎ መን እንታይ ኣበይ መዓስ ክንርአ ኢና ማለት እዩ ትግራይ ብቅልፅና ትዕወት ፍሹል ሕብረተሰብ እንዳፈሸለ እዩ ዝነብር ህዝቢ ኤርትራ ንሞት እንዳመተ ንሞት ፈርሒ ሕብረተሰብ እዩ ስለዚ ትሞት ኣየቋርፅን እዩ እዚ ናይ ሊብያ ወዲ ሊብያ ዘሎ ሳከት ኢኹም ትነብዑ ትነዝዑ ንብዓት ኣመልኩም ስለ ዝኸንበር ተምፅኦ ለውጢ የለን ዓለማት ርአን ኣለዋ ለውጢ ከምፁ ተኮይኖም ቶም ዓለማት ሪኦም ስለ ዘለዉ እሳቶም ክውስኑ እዮም ማለት እዩ እንተ ኤርትራዊ ግን ነብስኻ ዘይመራሕካ ብዛዕባ ኣብ ሊብያ ዘሎ ክተድሕን ኢልካ ኣይትሕሰብ ኣነ መን የብል እዚኣ እንዳበልኩ ሰሰናይ ንዓኹም ኣብ ቀጻሊ የረኸበና ወብሩኽ ለይቲ